لكم مالتيو يغسل على الشمبار تمجمريا كزاربو لدليل اللخوتي بزعباتي كم تتولد بلو بزعبها اللو خنوتات مالتيو نمنتاي سوز تقمنا دما ابينا يعلما خنوتات كوينا اينا نخنوتاتنا نريو دلنا وين مزنو زلنا ስለዚህ ሕግዝ ኩሉ ግዜ ከም መበገሲ ነቲ ኩነታትናይ ዞናና ከምኡ ድማ ዓለም ለኻዊ ኩነታት ምጥማቱ ኣገዳሲ እዩ ኣብ ዞናና እንድሕሪና ከምቲ እዚ ክልተ ዓመት ኣቢሉ ኮይኑ ኣሎ ውዒ ላዕልን ታሕትን ፖለቲካዊ ቀጨውጨዋትን ህዝባዊ ናዕብታትን ምግልባጣት መንግስትን ይረአ ኣሎ ማለት እዩ دارجات ميدل إيست ناي هاجرنا أتبعكم تفلتوا يقوم تناي ميدل إيست دماتي ناي كرنا أفريقيان التعالي الكادر له كله وريد ورد الحسارة مكرة أبنا حدعو أبشجر أتيو خندي حزبي برس كم زلوا مالسي تساقم وريد رلون عنا إرتراوي أنتراي ذي كونس نتيجونا نقول لحقيمه بحبارينا أبشجر أتينا زلنا مالتيو عدد سدتن وردتن كنا نركب علينا ميدل إيست ندحريهم وبجاك بفلاي حج وعي كنا ترغيب دولنا يمن كمو إن مرسى تكبر بسعودي وريدو دولو أبتناي منش ناي أويل ريخهم واللهم ناي السودان نجر ريخهم واللهم ناي حدش مرشاتات زخير دولو أبزوان زي كم بعد تونسيا ريخهم واللهم ناي إسرائيل نجر مسفحفح ناي مقبات بوتا ناي فلسطين ريخهم واللهم سدت ناي فلسطين ناب ليبانوس كخيد كلهم ترخيب له حسارة مكرا ريخهم لهم عالم لخاو خناتات نايتن حيال المنقستات بالزماد نايتن محازوتن مول عالم زغير زلو شجرات كما يبعال هونغ كونغ زغلو ريخهم لهم زغل زي انتايو زردانا او اشتحاده مالسي متحازده يبلو حادن نلوط لصبت اجئنا عالم لوطي كي ترفقن حسبلو زغبا ابو خوينا نقالس كم زلنا ايو زردانا زلو مالتي ስለዚህ ኣብ ጥጡሕ ባይታ ኮይና ይኮንና ንቃለስ ዘለና ኣብ ኩርኳሕ ባይታ ኮይና ኢና ንቃለስ ዘለና ነዚ ኩሉ ነገራት ዝፈሊጥና ኢና እምበር ነዚ ናይ ዓድና ኩነታት ክነኣትዎ ንግደድ ዘለና ወይ ከዓ ናብ ጥዕማምቲ ተታሒዝና ዘለና ማለት እዩ ኤርትራ ኦፍ ኮርስ ኣብዚ ሽግር ዝኽትርከብ ኣይምተገበአን ነይሩ ብዙሕ ክኽፈል ዘይግብኦ ነገራት ከፊላ ግን እቲ ክፍሊቲ ዋጋ ኣለዎ ምክንያቱ ነቲ ዝያዳ ሃገርነት ናይ ኤርትራ زرقاقص مسرح ناي قالشي مالتي زخونه يكون ኤርትራውያን ካብቲ ዘገርም ነገር እንታዩ ብጥራይ ዝረኸብና ነገር የለን حسس እንድሕሪልና ታሪኽና ከምቲ ካልኦት ሃገራት ናይ ኣፍሪካ ዝረኸቦ ናይ ሃገራዊ ናጽነት ድሕሪ ካልኣይ ውግእ ዓለም ብኸምኡ መስርሕ ክንዲ ዝሓልፍ ኣብ ካብኡ ዝተፈልየ ነገር መጻወዳ ኣትዩ ናብ ፌደሬሽን ዝበሃል እዩ ንዕኡ ከፊልናሉ እንደገና ናብ አንድነት ዝበሃል እዩ ንዑ ከፊልናሉ እንደገና ንሱ ድማ ካብኡ ክንወፅእ ድማ እንደገና ከም ትፈልጥዎ ናይ 30 ዓመት ብረታዊ ቃልሲ ኣካይድናሉ ንዑ ድማ ዝኽበሃል ዘይከኣል ከፊልናሉ ብድሕሪኡ ዝመፀ ሳዕብያናት መብዛሕትኩም መንእሰያት ኣርኪብኩምሉን ውዒልኩምሉን ከፊልኩምሉን ስለዝኾንኩም ድማ ዝኽበሃል ዘይከኣል ንምፅብፃቡ ዘሸግር ሓያላት ካባኹም ዝፈረዩ ናይ ታሪክ ተረኽቲ ፀሓፍቲ እንተደይተረኺቦምን ቀሊል ኣይኮነን ከምዚ نحنا بنزارو خمزي وريدو خمزي ترخيبو بمالت دودا ነገር ኣይኮነን ማለት እዩ ስለዚ ስርሐይ ኢሎም ዝኣትዎ ምሁራት ካብዚ ወለዶ ዝኽህልውሎም ነዚ ኩሉ ሽግራዚ ኣራቂቆም ዝፅሕፉ ማለት እዩ ስለዚ ንሕና ዘለና ሃለዋት ብርግፅ ሓያል ኮይኑ ግን እንታይ ከፍሪና እንድሕሪልና ድማኒ ፍሬና ድማ ብኡ መጠን ድማ ማለሲ ብሓያልነቱ ዝፍለጥ እዩ ማለት እዩ ሃገራውነትና ኣረጋጊፅና ኢና بفلاي ترايتي ناي 91 عامت وصيت ناي 30 عامت قالسنا ديكونسي بدحريو نزغطمناون دارغا يمسل وزحات يمسل نيرو ناتنا ناشناليزم زحاسسه زترمسه زودقه كوينو ملكتات زرايوم نيرو يو حدا غباتهم كات سرعتنا ياسمراي مالتيو بزي مخنيات زد مايو تي فصيمو قطعت سانه دوب سغره وشتاتاتن زرباتاتن زغون نعقاتاتن كرز خاله كومو سلازمسولي مالتي unfortunately ግን
نعنا فورتشنيتلي نعو unfortunately ማለት نعو حما አጋጣሚ ከም ዝሓሰበ ይኮነን ንዓና ግን ጽቡቕ አጋጣሚ ክቐንዖ ኣይከኣለን ማለት እዩ ስለምንታይ ንሱ ሓሲቦ ዝነበረ ከምቲ ረኣኹሞ ንሕና እቲ ኩሉ ቃልስና ተደምሲሱ ሃገራውነትና ጠፊኡ በቃ ኣካል ናይ ካልኦት ክንከውን መጻወት ናይ ዓለም ለኻዊ ሃፀይነት ክንከውን ይትመደብ ነይሩ ንሱ ድማ ከም መሳርሒ ኮይኑ ከም ኣመሉ ከገልግል ይትመደብ ነይሩ ማለት እዩ እዚ ግን ኣበርዒናዮ ኤርትራውያን ምክንያቱ እቲ ንሕና ፈጋዕጋዕ ክንብል ሓሰብዎ ዳርጋ ናብኣቶም ተመሊሱ ሽግር ናይ ካልኦት ሃገራት ኤርትራውያን ኣይንደልን ኢና ጎረባብትና ክሽገራ ኣይንደልን ኢና እንተ ተሸጊረን መክሰብ ኣለና ማለት ኣይኮነን እንተ ዳ ጽኑዕ ሃገራውነት ሒዘን እንተ ዳ ዲሞክራሲያዊ ዓንቢቡ ኣብ ሃገረን ንዓናውን ክጠቕመና ክእል ኢልና ኢና ንኣምን ግን ከምኡ ኮይኑ ኣይተረኽበን ብሓፈሹ ዘይምቹእ ኩነታት ክፍጠር ከሎ ብፍላይ ክንሪኦ ከለና ግን ንዕኦም ከዓ ስለ ዘይቀንዖም ንዓናውን እቲ ሎጂክ ሰሪሑ ማለት እዩ እቲ ስነ ሞገት ሰሪሑ ማለት እዩ ንሕና ሃገራውነትና ክህሉ ከም ድኽእል ዕድል ናይ ቃልሲ ዝያዳ ሂቡና ማለት እዩ ብፍላይ ኣብ ዝቐረባ እዋን ዝረኣኹሞ ድማ እቲ ዝኣረገ ተሓሳስባ ናይ መስፍናዊ ተሓሳስባ ናይ ዓልየት ናይ ወገን ናይ ወለዶ ገለመለ ጌርካ ንኤርትራ ካልእ ቅርፂ ክህልዋ ካልእ መልክዕ ክህልዋ ናይ ምግባር ተበጉሰታቶም ዝኣረገ መስፍናዊ ተሓሳስባ ከነበርዕኖ ኽኢልና ዋላ ስጡም ናይ ሓባር ውደባ ከይገበርና ከለና ኤርትራውያን ኩላትና ሙሉ ዓለም ቀጨውጨው ኢሉና ዝገደፍናሉ የብልና ነተቃውሞ ማለት እዩ ደይከውን ከም ምዃኑ ደይጥዑ ከም ምዃኑ ዋጋ ከም ደይብሉ ሓደ ናይ ሓባር ቅርፃ ከይሰራሕና ከለና እቲ ናትና ጉድለት ብመሰረቱ እቲ ሃገራውነትና መንፋዓትና ወይ ሰኖፋት ብምዃንና ደይኮነሲ ቅርፂ ኣብ ዘይምስራሕና ውደባ እኹል ውደባ ኣብ ዘይምጥራይና እንድዩ ነይሩ ግን ዋላ ንሱ እናሃለዎ ከሎ እቲ ስንፍናት እናሃለዎ ከሎ ኩላና ኤርትራውያን ንሃገርና ጠጠው ክንብል ከለና ኣብዚ ዝሓለፈ 3-4 ሰሙናት ወይ ሓደ ወርሒ ዝኸውን እንታይ ዘመልክተካ ናትና ናሽናሊዝም ኣቦትኡ ከም ዘሎ ናትና ሃገራውነት ኤርትራዊ ሃገራውነት ኣበትኡ ከም ዘሎ ስለዚ ጥጡሕ ባይታ ከም ደለና ንኽንቃለስ ዝያዳ ሃገራዊ ፍቅርና ከም ደይ ተደምሰሰ ከምቲ ደሓሰብዎ ከም ዘይኮነ ብስደት ከም ደይ በርዓነ ኣረጋጊፅና ማለት እዩ ስለዚ እንታይ ዳ ይተሊፉና ዘሎ ማለት እዩ ሕጂ ነቲ ዘለና ሃገራውነት ካብቲ ዝኾነ ይኹን የማነ ፀጋም ዝመፅእ ዘመተታት ወይ ቁማራት ከነድሕኖ እዩ ማለት እዩ ነዚ ክገብር እዩ እምበኣር እዚ ይኣክል ተፈጢሩ ማለት እዩ እቲ ዓለም ለኻዊ ኩነታት እምበኣረይ ከም ዝኽብለኩም ፀናዕኩ ጥራይ ደይኮነ ዳርጋ ብዙሕ ዝተቐየረ ነገራት እውን ኣለዎ እንታይ እዩ እሱ እንድሕር ኢልና ዳርጋ ተን ሓያላት መንግስታት ሕጂ እቲ ኮንቨንሽናል ዳርጋ ብስሩዕ ሰራዊት ጌርካ ግጥምያ ፊት ንፊት እንዳገደፈኦ ኸዳ ኣለዋ ካልእ ሳቦታጅ እንድጥቀማ ዘለዋ እንድሕር ዝተባሂልኩም ለን ንሱ ከዓ እንታይ እቲ ቀደም ስሕት ኢሉ ዘንፀባርቕ ዝነበረ ናይ መርሰነርስ ጉዳይ ሕጂ ግን ዳርጋ ሙሉእ ብሙሉእ ብኡ ሰርሓ ኣለዋ ክንብል ንደፍር ሂት ስኳድስ እንዳገበራ እየን እዚ ኩሉ ስርሒታት ዝኸይድ ዘሎ ማለት እዩ ኣብ ሚድል ኢስት እንድሕር ሪኢኹሞ ንሱ እዩ ዝኸይድ ዘሎ ኣብ ኖርዝ ኣፍሪካ ዝኸይድ ዘሎ ዋላ ቦኮ ሃራም ገለ መለታት ሂት ስኳድስ እንዳገበሩ መርሰነርስ እንዳገበሩ እዮም ዘካይዱ ዘለዉ ስለምንታይ እንድሕር ኢልና ነዚ ዕሙቕና ክንሓስበሉ እንድሕር ደሊና ባክፋየር ገብር ስለ ዘሎ ናብ ዓዶም እቲ ብስሩዕ ሰራዊት ጌርካ ግጥምያ ምግባር ንዓኣቶም እንደገና ኣብ ዓዶም ሽግር ፈጥረሎም ስለ ዘሎ ብካምፓኒታት ገይሮም እዮም ሕጂ ነቲ ሂት ስኳድስ ቆፂሮም ዝኸዱ ዘለዉ መንግስታት እምበኣር ሕጂ ነቲ ደልዮ ዝሰርሑለን ካምፓኒታት እየን ዝቆፅራ ዘለዋ ማለት እዩ ተን ካምፓኒታት ከዓኒ ምኩራት ኣብ ውግእ ዓለም ዝነበሩ ኣብ ውግእ ተፈላለዩ ውግኣት ዝነበሩ ኤክስፐርትስ እንዳገበሩ እዮም ነቲ ዕንወታት ዝፍፅምዎ ዘለዉ ፖለቲካዊ ዘመትኦም ዘካይድዎ ዘለዉ ኣብ ኖርዝ ኣፍሪካን ኣብ ሚድል ኢስትን ብፍላይ ብሓፈሻ ድማ ሙሉእ ዓለም ክንብል ንኽእል ኢና ማለት እዩ ግን እዚ እውን ክሰልጦም ኣይክእልን እዩ ምክንያቱ ዓለም ሕብረተሰብ ናይ ዓለም ንድሕሪት ኣይኮነን ድምለስ ዋላ ምስ ኩሉ ሽግራት ንቅድሚት ገፁ ስለ ዝኸይድ ከምዚ ሕጂ ክንሪኦ ዝቐነና ናይ ለንቅነ ንድሕሪት ንመስፍንነት ዘይኮነስ ንርእሰማልነት ምምዕባሉን እንተልዩ ካልእ ካብኡ ዝፅብቕ እውን እንተልዩ እዩ ሃሰስ ዝብል ሕብረተሰብ እምበር ንድሕሪት ኣይምለስን እዩ ዋላ ሽግር ይሃሉ ብዘይ የገድስ ሽግራት ቅድሚ ሕጂ ዓበይቲ ነይሮም እዮም ከም ቀዳማይ ውግእ ዓለም ካልኣይ ውግእ ዓለም ንባዕሉ እውን ክንደይ ሕንፍሽፍሽ ናይ ሕብረተሰብ ዓለም ዝፈጠረ እዩ ግን ዓለም ንድሕሪት ክትከይድ ኣይከኣለትን ንቅድሚት እያ ትኸይድ ዘላ
اتزغم كوين زلو حجي انتايو تلعال برودكشن نايتن حيالان منقستات برتاو حيل كوين سلو زلو مالتي اتبرت اندحر كوينو ناي اندستريال كومبلكس ناي ميليتري اندحر كوين زلعال تحشتوهم እዚ ፀጊምዋ ዘሎን ዓለም ሓደ ንሱ ማለት እዩ ምክንያቱ እንታይ እዮም ዝገብሩ ንግዶም ናቶም ቢዝነስ ንሱ ዝለዓለ እንድሕር ኮይኑ ቢልየንስ ዝወፅኦ ክሸጥዎ ኣለዎም ክሸጥዎ ከለዉ ከዓ ተሸይጡ ኮፍ ክብል የብሉን ማለት እዩ እንታይ ዳ ክግበር ኣለዎ ውግእ ክለዓል ኣለዎ ማለት እዩ ምክንያቱ ሓድሽ ምህዞ ናይ መሳርያታት እውን እንደገና ምህዙ ስለ ዝኾኑ እቲ ዝነበረ መሳርያ ክድርበደ ይኮነሲ ኣብ ውግእ ክውዕል ኣለዎ ማለት እዩ ኣብ ውግእ ክውዕል ከሎም በኣርዩ ንሕና ሕጂ ኣብ ናይ ተኳሳተር መድረኽ አቲና ንሳቀደለና ማለት እዩ ሚድል ኢስት ረኺቦ ዘሎ ሓሳረ መከራ ንሕና እውን ምስኡ ተጠቃሊልና ረኺብና ሓሳረ መከራ ዝኣረገ ብረታት ሕጂ ንሶም ኣረጊት ዝብልዎ እሞ ሓድሽ ክምህዙ ከለዉ ሓድሽ ቢዝነስ ዝገብሩ ከዓ ንንዕኡ ክድርብዎ ስለዘይክእሉ ከም ዝኽብለኩም ፀናሕኩ ኣብ ውግእ ከእትውና ኣለዎም እቲ ቢዝነስ ክቅፅል ማለት እዩ እምበኣር ንሕና ሕጂ ነዚ ኩሉ ነገራት እዚ ፈሊጥና ኢና ክንቃለስ ዝግባአና ነዚ ኩሉ ኩነታት ሽግር ፈሊጥና ኢና ክንቃለስ ዝግባአና ነዚ ኩሉ ኩነታት ንክንፈልጥ ግን ንቕሓት የድልየና ኣሎ ማለት እዩ ክንበልሕ ኣለና እቲ ዝገብሩና ዘለዉ ነገራት ክንፈልጦ ኣለና እንታይ ዓይነት ቢዝነስ እዮም ዘካይዱ ዘለዉ ናትና ሽግር ናይ ስርዓት ህግደፍ ሽግር ጥራይ ድዩ ወላ ናይ ኣብይ ሽግር ጥራይ ድዩ ወይ ናይ ጎረባብትና ዝኾነ ሽግር ጥራይ ድዩ ናይ ኢማራትን ናይ ሱዑድያን ጥራይ ድዩ ወይ ናይ ከምኦም ዝኣመሰሉ ድዩ ወይ ናይ እስራኤል ጥራሕ ድዩ እዚ ኩሉ ጥራይ ደይኮነ ብሙሉእ እቲ ብጉንዱ እቲ ቼን ብሙሉእ ክንፈልጦ ይግባአና ማለት እዩ ኣብ ትሕቲ እዚ ኮይንና ኢና እምበኣር ንሕና ለባማት ንቑሓት ሓያላት ንፉዓት ድልዋት ንኸውን ክመፃና ዝኽእል ነገር ድማ ኣብ ግምት እንዳእተና ንኸይድ ማለት እዩ እቲ ክመፀና ዝኽእል ኣብ ግምት እንድሕር እቲናዮ ሕጂ ንሕና እንታይ ክንገብር ከም ንኽእል ንፈልጥ እምበኣር እዚ እዩ እቲ ብሓፈሽኡ እቲ ናይ ዓለም ለኻዊ ኩነታት ምእንቲ ሓፈሻዊ ስእሊ ንክህልወና እዩ ብድሕሪኡ እቲ ይኣክል እንታይ ስኮር ገይሩ ብዚ ዘለናዮ ቅነ ወይ ኣዋርሕ እንታይ ከእዩ ናቱ ሴትባክስ ናቱ ሕፅረታት ከ እንታይ እዩ ነይሩ እንድሕር ኢልና እንታይ ኢና ክንብል ንኽእል ማለት እዩ ሓደ ይኣክል እግሪ ተኽሊ ናይ ውደባ እዩ ዘለዎ ማለት እዩ ኣብዚ ኩነታት ዝናሃለዎ ከሎ ፖለቲካ ተለዓዒሉ ሆ ክብል ከሎ ዝሕግዝዎ ሰባት ከምቲ ዝግባእ ኣይነበሩን ማለት ክሕግዝዎ ዝግብኦም መን እዮም እንድሕር ኢልና እቶም ቀዳሞት እዮም ከምዚ ከማይ ዝኣመሰሉ ናተይ ወለዶ እዚኣቶም እዮም እንኳዕ መፃእካለይ መፂእካለይ ዶ ኢሎም ክደርፉ ዝግብኦም ዝነበሩ ፖለቲካሊ ንሳቶም እዮም ነይሮም ግን ንሳቶም ውሕዳት ብዙሓት ክኾኑ ኣይከኣሉን ውሕዳት እዮም ኮይኖም ኣይበዛሕናን እቶም ኣብ ናተይ ወለዶ ንርከብ ነዚ ማዕበል ዝኽላዓል ከሎ ክነቃነቕ ከሎ ዋዕ ሕጂ ትንፋስ እምበኣር ተረኺቡ ፖለቲካዊ ሂወትና ኣይሞተን ኢሉ ክንዲ ዝለዓል ዝሕጥሕጥ ኣብዚሑ ማለት እዩ ትናተይ ወለዶ እዚ ነገር ዝምበኣር ሕጂ ኣብዚ እዋን ዝቕነ ሓያል ቃልሲ ሕሊፉ ይኣክል ማለት እዩ ገሊኦም ኣብ ክሪቲሲዝም ዘተኩሩ ጥራሕ ኣብ ጉድለታት ኣብ ሃጓፋት ዘተኩሩ ጥራሕ እንዳኾኑ ማለት እዮም እቶም ናተይ ወለዶ ነዚ ግን ስዒርዎ ይኣክል ነዚ ስዒርዎ ነቲ ናቱ ሴትባክስ ሕፅረታት ናይ ኣወዳድብኡ እንደገና እምበኣረይ ሪኮንሲደር ክገብር ኣለና ሓደ ነገራት ብዝያዳ ዘንፀባረቐ እዚ ኣብ ኖርዝ ኣሜሪካ ኣብዞም ዓዲምኩምን ዘለኹም እዩ ማለት እዩ እንደገና ክሓስብ ክኢሉ ብዙሕ ሓያል ዝኾነ ኢንተርቪውስ ገጢምዎ ሓያል ዝኾነ ቃለ መጠይቕ ገጢምዎ ብልዝበት ግን ክወፆ ክኢሉ ነዚ ከየንፀርፀረ ክሓልፎ ክኢሉ እምበር ጠዋቂ ዝኾነ ወጣሪ ዝኾነ ሕቶታትን ኢንተርቪዋትን ገጢምዎ ማለት እዩ ግን ኣነ ካብቲ ዝሕጎሰሉ ነገር እንድሕር ድዩ እንታይ እዩ ገሪሙኒ እውን ክብል ይኽእል ብሓቂ ብሓቂ እምበኣር ኣለዉ ጀጋኑ መንእሰያት በቂሎም ኣለዉ ዓንቢቦም ኣለዉ ነዚ እኳ ብህድኣት ክሓልፍዎ ዝበቕዑ ነቲ ካልእ እውን ዘይብቅዖም ምክንያት ወላ ሓንቲ የለን ኢለ ሓደ ካብቲ ደስ ዝብለኒ ማለት እዩ እምበኣር ተመሊሶም ሪኮንሲደር ገይሮም ነቲ ኣወዳድቦኦም ናብ ከተማኦም ክምለስ ከም ዘለዎ ከዓ ኩሎም ብሓባር ጨሪሖም ናብኡ ተመሊሶም ማለት እዩ ብርግፅ እቲ ከተማታት እውን ናቱ ሽግራት ኣለዎ ከምዚ ኣነ ዘለኹ ሕጂ ናትና ናይ ከተማና ባንኮቨር ኣለና ማለት እዩ ናይ ይኣክል ኣሎ ናይ መንእሰያት እቶም ንሕና ድማ ከም ዝብለኩም ዘለኹ ንኸዶም ምስኦም ንማኸር ዝጎደለ ማዕዳን እንተድልዩና ንምዕድ ክንምዕድ ንፍትን ካብኦም ድማ ሓይልታቶም ንመዝን ኣበይ ናይ ሸነኽ እቲ ስንኩፍኖም ኣበይ ናይ ሸነኽ ከዩ ተሓይሎም ንሪኦ ኩሉ ግዜ ኣኼባታት ከም ክገብሩ ከም ዝግብኦም ንላቦኦም ሓቢርናዮም ክንቃለስ ከም ምዃንና ከዓ ንሕብሮም ማለት እዩ
እቲ ምምራሕ ግን ንሶም ክገብሮ ከም ዘለዎም ንገብር ንምንታይና ኤክሰርሳይዝ ምን ትገብሩ ዴሞክራሲ ኤክሰርሳይዝ ክገብሩ ኣለዎም እንድሕር ዴሞክራሲ ኤክሰርሳይዝ ዘይገይሮም እንድሕር ካብ ዓበይቲ ጥራይ ተጸቢዮም እንታይም ክኾኑ ማለት እዩ እንደገና ሃሁ ክብለ ስለ ዝኾኑ እንደገና ዝባሰ ሽግር ክገጥሞም እዩ ማለት እዩ ዋላ ነታ ዝናእሰት ነገር ሕጂ ዋላ ኣኼባ ገይሮም ሽማግለ ክመርፁ ከለዉ ዋላ ኣምራጺት ሽማግለ ክመርፁ ከለዉ ብሽም ዓበይቲ ብሽም ሙክራት ኢሎም ንዓና ኾፍ እንድሕር ቢሎምና ነታ ተመክሮ ኣይቀስምዋን እዮም ለዚ ኣነ ከም ባሻይ እቲ ዝምዕዶ እንታይ እዩ ዋላታ ኣምራጺ ሽማግለ ለባማት ዓበይቲ ኣለዎም እሶም ይግበርዋ ኢልኩም ንዓቶም ዕድል ወይ ንዓና ዕድል ከይትህቡ ባዕልኩም ኮፍ ትብሉዋ እሞ ክትጎድል ከላ ግን ታሰድያ ኮፍ ትብሉዋ ክትጎድል ከላ ግን እቶም ምሳኹም ዘለዉ ዓበይቲ ሽዑ ከምዚ ተገበርኩሞ ከምዚ ይድግበር እንተበልኹም ነስዒ ማለት እንተገበሩ ዝሓሸ እዩ ማለት እዩ ሕጂ ንስኹም ትላማመድዎ ድፍረት ናይ ሰድያ ከዓ ተጥርዩ ድፍረት ናይ ኣመራርሓ ማለት እዩ ብኻልእ ኣዘራርባት ናተይ ናይ ሰድያ ክብል ከለኹ ስለዚ በዚ ከምዚ መንገዲ እዚ ንዲሞክራሲ ኤክሰርሳይዝ እናገበርኩማ ትኸዱ ስለ ዘለኹም ኣብዚ ናትና ናይ ቫንኮቨር እውን ክዕቅኖ ክሪኦ ከለኹ ለውጢ እንዳመፀ ናብ ሓያልነት እናተሰጋገሩ ይኸዱ እቲ ውረድ ደይብ እንታይ እዩ እንድሕር ኢልና ንኣክል ዝገጥሞ ዘሎ ሕጂ እንታይ እዩ ብዙሓት ይነብሩ እሞ ሒደት ይኾኑ ስለምንታይ እዮም ብዙሓት ድኾኑ ብዙሓት ንገሊኦም ሰባት ብዙሓት ምዃን ይሐጉሶም ድሓር ከዓ ውሕዳት እንድሕር ኮንካ ድማ የሰንብዶም እዚ ሕጂ እንታይ እዩ ሽግሩ እንድሕር ኢልካ ቃልሲ እንታይ ባህርያት ከም ዘለዎ ክትርድኦ ካብ ዘይምኽኣል ዝመፅእ ስምባደ እዩ ማለት እዩ ሕጂ እንታይ ክትከውን ኣለካ ቃልሲ ብመሰረቱ ብውሕዳት እዩ ዝጅመር ብባህርያቱ እንድሕር ክንሪኦ ኮይና ግን ስለምንታይ ብብዙሓት ዝጅመር ዘሎ ሕጂ ከም ህዝባዊ ማዕበል ዝኣክል ኢልና ክንሪኦ እንድሕር ኮይና ሕጂ ብዋዕ እቲ ነገር ከምኡ ኮይኑ እቲ ዘለናዮ ኩነታት ንዕኡ እዩ ዘፍቅድ ኮይኑ ወላ ኣብ ተመክሮ ናይ ባይቶ ሽግር ግን ብዙሕ ኣለዎ ኣብ ተመክሮ ናይ ባይቶ ክንከዶ እንድሕር ኮይና እውን ናይ ባይቶ ናይ ዘን ውድባ ዝነበረ ዘሴም ቲን እዩ ሃፐን ኮይኑ ምክንያቱ ብዙሓት ኩሉ ኣብኡ ስለ ዝኣተወ ካብ ፀቢብ ክጅመር ከምቲ ናይ ሶራ ካብ ፀቢብ ክጅመር ስለ ዘይከኣለ ኩሉ ረባሽ እውን ከይተረፈ ስለ ዝኣትዎ ኣብ መዓት ፀገማት ኣትዩ ሕጂ ልዕሊ ዓቕሙ ዝኾነ ሽግራት ገጢምዎ እንሆ ነዚ ዝረኣኹሞ ክንደይ ዓመታት ክንዲ ዕድመ ናይ ህግደፍ ክገብር ክኢሉ ማለት እዩ እዚ እምበኣር ካብዚ ተመክሮ እንድሕር ክንመሃር ኮይና ምደለና ነርና ከም ድልየት ብፅፈት ጥራይ ክጅመር ብቑኑዕ ጥራይ ክጅመር በቲ እዚ ሳይንሳዊ መንገዲ እዚ እቲ ዝሓሸ መንገዲ ጌጋ ዘይብሉ መንገዲ ክኸውን ኣለዎ ብድብል ክንጅምር ኣይምተፀልአን ነይሩ ግን እቲ ፕላትፎርም ንሱ ይኮነን ኩሉ ዝኣትዎ ክኸውን ናይ ግድን ኮይኑ እዚ ኣብ ገለ ፅሑፋተይ ገይረዮ ነይረ ኣንፎርቹኔትሊ ከምኡ ኮይኑ እምበኣርቲ ዘለና ዕድል ሕጂ እንታይ እዩ ምቅላስ እሞ ንዑ ምፅራይ ጥራይ እዩ ስለዚ ብዙሓት ክንከውን ኢና ክንጅምር ከለና ናብ ሒደት እውን ክንምለስ ንኽእል ኢና እንደገና ናብ ብዙሓት ካ ክንመፅእ ኢና ማለት እዩ እምበኣር ንኣክል እዚ ገጢምዎ ማለት እዩ ብዙሓት ጀሚሩ እንደገና ለጠቂሉ ሕጂ እቶም ኤክስፕሎይት ዝገብሩ ገሊኦም ብዕላምኦም እዮም ህግደፍን ሰዓብቱን ቅሬታ ገሊኦም ከዓ ካብ ዘይፈላጥዮም ማለት እዩ ካብ ዘይንቕሓትዮም ማለት እዩ ካብ ባህሪ ናይ ቃልሲ ዘይምፍላጥ እቲ ይኣክል ክገጥሞ ዝኽእል ነገራት ካብ ዘይምፅብፃብ ኣቐዲምካ ማለት እዩ እምበኣር ኣቐዲምካ ነቲ ኩነታት እንተደኣ ፈሊጥካ ፀኒሕካ በቲ ዝመፅእ ነገራት ውፅኢት ሽዑ ኣይትስንብድን ከምዚ ስለ ዝኾነ እዩ ከምዚ ኮይኑ ስለዚ ትዕድልና ከምዚ ጌርካ እንደገና እናተኣራርምካ ምቕፃል ምቅላሽ እዩ መድሃኒቱ እምበሪ ምስንባድ ኣይኮነን ናብ ዝብል ትመፅእ ማለት እዩ እምበኣር ናብዚ መድረክ እዚ ሕጂ በፂሑ ይኣክል ኣሎ ማለት እዩ እቲ ክሳሩ ዝለዓልኩሞ ሽግራቱ ዝረኣኹሞ ካብ ገለ ጉድለታቱ ዝነቐለ ናይ ጋዓገልጠምን ኤክስፕሎይቴሽን ናይ ካልኦት ዝመፅእ ፀገማትን እዩ ማለት እዩ ሓያል መድረክ ነይሩ ግን ነዊሕ ግዜ ዝወሰደ ኣይኮነን ኣራሚ መንገዲ ስለ ዝተረኸበ ክእርሞ ስለ ዝኸኣለ ኩነታቱ ይኣክል ከምኡውን ዝዳፍዑሉ ኣካላት እውን ስለ ዝረኸበ ድማ ዝሕግዝዎ ስለ ዝረኸበ ድማ እንሆ ጠጠው ክብል ክኢሉ ማለት እዩ እዚ ካብቲ ዝሕጉስ ነገራት እዩ ማለት እዩ ደስ ዘብል ነገራት እዩ ማለት እዩ እንታይ ይሕብረካ እዚ ተቃሊስና ክንዕወት ከም ንኽእል ይኣክል ብዘይ ጥርጥር ክዕወት ከም ንኽእል the only question is ክቃለስ ጥራይ ኣሎ ቃልሱ ክመዝን ጥራሕ ኣሎ እቲ ቃልሱ ድማ ናይ ብዙሓት ክገብሮ ኣሎ ንዓኻትኩም ሕጂ ክገጥመኩም ዝኽእል ነገር ንይኣክል ኣብዚ መድረክ እዚ እንታይ እዩ ዝኾነ ጎናዊ ዝኾነ መልእኽትታት ወይ ወረታት ወይ ዝኾነ ምዕዶታት
ولا قنع يكون معدتات ويشفات يكون نجارات كمساكم يقول كدرجة نتوم شماغلتات دلهم مالتي بتمرار تركبوا دحار ولك أوسان يختوسدو زواج كم ديكونه كتفلتوا عليكم زخونه يكون نجار حبريتا مساكم تشكم بالكم نتا حبريتا عركوهم دي نجيركم كالسب دي نجيركم مدناجر دي نجيركم زحجزكم عكال دي نجيركم بزي قدس نتا مسي عدلا بولك درجة مسي عدلا وري مسج تسكيمكم أب حبر تمسوح أبتاش ما قال له خفت بلوا إزياء تمثل حبر تاريخ بلغوا يلكم تدعوا أمارتهم توم شما قال تدلهم أدعيكم أبناء حبر عقبة مسبسحكم بقول شنخا تاريخهم نايمينيا خمايا حجازيت ده ولا كالي مهزلوا صجمالوا أنت يا كل مسفرتكم ما تسمعوا صفوف تتصمكوا تحسكم شعو نافت جزاتهم وصو مالتي تجزا حجي حدث تسعراي مسج يركب كابو فيدباك ما حتى جزا ترغبوا مالتي معناته ينتهينا لنا تودبا قبل علي كاب تحت لعلى خونا لو تباهيلو انتهي مالتي كاب تحت لعلي ديمقراسي اكسرسايز مقبار مالتي انتهي مالتي ديمقراسي اكسرسايز مقبار مالت مثل نايتي حيال حزبي نايتي زبز حزبي مرأي رئيتو خابو مأكاب مالتي معدناتو موشاد مالتي لحركه ممرار حدما نعو اصاري خدما كتسرحلو مبغاس مالتي ስለዚህ ናት ተገዛ መስመለስኩም ሆ ተገዛ واذا دعمو خمزها አለው እንዲ خمزها አለው እንዲ خمزها خدغبرلكم እዚ ድማ ይብለኩም ማለት ሁሉ ነገራት እጂ ካብ ተገዛ ጾሚቁም ድማ ንስኻትኩምና እንደገና ተገዛ እንታይ ከም ድበለ ተጻሪዎ ማለት አጻሪኹም ናብ ስራሕ ተአቱ ማለት እዚ እንድሕር ናይ ተመላለስ ጉዕዞ አሊኩም ሞት ናይ ተመላለስ ጉዕዞ ድማ ሰረቱ ኣብቲ ህዝቢ ድገበረ እንድሕር ኮይኑ ካብቲ ገዛ ዝተበገሰ እንድሕር ኮይኑ እቲ ገዛ ያዓግብ ንስኻትኩም ድማ ዝተላኣኽኩም ሞት ገብሩ ስለ ዘለኹም እንተ ተጋጊኹም ውን ውሕስነት ኣለኩም ምክንያቱ ደይ ተላኣኽኩም ማይገበርኩምን ማለት እዩ ሽግር ናይ ዲክቴተርስ ሕጂ እንታይ እዚ ኣብ መንጎ ዲሞክራሲን ኣብ መንጎ ዲክቴተርስ ዘሎ ርሕቀትን ተጻብኦን ይነግረካ ኣሎ ማለት እዩ ሕጂ ዲሞክራሲ ነዚ ክብሎ ጽናሕኩ ክገብር ከሎ ዲክቴተርሺፕ ድማ ነዚ ክብሎ ጽናሕኩ ትገብር ኣይኮነን ዝረኸበ ሓበሬታ ንሶም ዘድልይዎ ሰባት ጥራይ ተማኺሩ ድላዩ ይገብር ማለት እዩ እዚ ትወሪድና ደሎቲ ኔቸር ናይ ዲክቴተርሺፕ ንሱ እዩ ማለት እዩ ዓቢ ባይ ዴፊኒሽን ዓቢ መግለጽ ኣለዎ ናሮ ናሽናሊዝም ኣለዎ ኢንተንሲቭ ሸቪኒዝም ማለት እዩ ዲክቴተርሺፕ ሱ አርሱ ርሱ ዝኻለ ስለ ዝኾነ ክሳብ ሕጂ ድሮ ዳርጋ ኩላና በፂሕና ንኸውን ኢና ማለት እዩ ብተግባር ከዓ ወሪድና ስለ ዘሎ ናብኡ ብዙሕ ከስተባህል ኣይደልን ናብቲ ዴሞክራሲያዊ ሸነኽ ናይ ቃልስና ዝያዳ ዝዛረብ ዘለኹ ማለት እዩ ስለዚ ኣክል እምበኣረይ ኣብዚ ዝሓለፈ ኩነታት ነዚ ኩነታት ኣጻሪዎ ሃገርነቱ ኣረጋጊጹ ተበግስኡ ከመዓራሪ ክኢሉ ግጥሚያታት ዝመጾ ኣሸኒፉ ኣብዚ ደረጃ እዚ ይርከብ ስለ ዘሎ መብፅዓዊ ኣካል ከም ምዃኑ ክንፈልጥ ክኢልና ዘዋህለሎ ነገራት እንታይ ኣሎ ከምዚ ገይሩ ስለ ዝተቃለሰ እንታይ ያዋህሊሉ ለንቅና ኣብዚ ቀረባ እዋናት እንድሕር ኢልና ብዙሓት ኣካላት ከድህብሉ ክኢሎም ብዙሓት ኣካላት ናብኡ ጋዕ ክብሉ ክኢሎም ብዙሓት ኣካላት ዝነበሮም ብጉድለት ኮነልካ ይኹን ወይ ከዓ ብጉድለት ናይ ትሕሶም ይኹን ዝነበሮም ኣተሓሳስባ ክቕይሩ ገዲድዎም ኣብዚ እምበኣር እዩ ዘሎ ሕጂ ትቻነል እቲ ቅድም ከም ፊሎሶፊ ጥራሕ ዝነበረ ከም ኣእምር ጥራሕ ዝነበረ ብተግባር ከስተባህሉሉ ስለ ዝኽኣሉ ጋዕ ክብሉ ጀሚሮም ማለት እዩ which means መኽሰብ ያእክል መኽሰብ እናረኸበ እናዋህለለ ይኸይድ ኣሎ ውድባት ከይተረፋ ምስ ያእክል ጠጠው ክንብል ኢና ኢለን ፖለቲካል ስቴትመንት ኮፍ ኣቢለን ኣዊጀን ማለት እዩ ባይቶ ኣዊጅኹም ኢሉ እዞም ኣብቲ ከምቲ ኣርቲክል ዝቐመጥኩ ሓደ ለዝበሃሉ ዩኒየን ፎር ዲሞክራቲክ ቼንጅ ዝበሃሉ ቅድድምና ኣብ ኤርትራ እዩ ናይ ፓርታዊ ቅድድምና ኣብ ኤርትራ ስርዓትና ምስ ተኸልና ዳ ይኸውን ደለዎ እምበሪ ሕጂ ናብዚ ውሕጅ ዘሎ ዝኸይድ ዘሎ ትሪቢታሪስ ኮይና ጠጠው ክንብሎ ኣለና ናተይ ኣገላልፃ እዩ ኦፍኮርስ ዝብሎ ዘለኹ ግን እቲ ናቶም ኮኖቴሽን እንታይ እዩ ደው ክንብል ኣለና ቅድድምና ድማ ኣብ ዓዲ ክንገብሮ ኣለና ብዝብል ድማኒ ደክሌር ገይሮም ማለት እዩ ባይቶ እውን ከምኡ ደክሌር ገይሩ ከምኡ እውን ከምቲ ዝጠቐስኮ ኣያና ሕሩይ እውን ነዚ ይኣክል ግደፍዎ ነፍሱ ይወድብ መራሕቱ በዓሉ ይምረፅ እቲ ዘድልዮ መንገድታት ኣወዳድቦ ኣብ ነፍሱ ይመርኮስ ኣብ ውሽጢ ኣቲ ውድባት ኣትየን ላዕሊ ታሕትን ክፍላ የብለንን ዝብል ድምፂ እውን መሃብ ካብ ዓበይቲ ፖለቲካዊ ኣካላት
إذا خركب كله انتهى زي وهلاله إيو مالتي وهلاله مخسب نا يأكل مالتي لازم يأكل نسقاماتو طرح يكون نحن ريد لنا نتي زوال له زلوا مخسباتون كنت متول لنا بترايو خم دي مسخاني كنت سبسبال لنا مالتي زي كن مزقبول لنا تي بترايو خم دي يمسو بقالسيو أمسيو وسي كموسيت ناي قالسيو أوكي يأكل مع الحجي انتهى تليفون له حجي انت هريلنا انت ناتو كستاخن قبر اتو اورجانيزيشنال ستاتاس ناتو بدنبي انتهى كهونا له مالتي اتي زغطو مخونتات كنطقسو اندينا صنيحنا حجيناتو اورجانيزيشنال ستاتس كاب تحت اللعل زبحال امبار بالتفلالي منقد خغونز نصنحه حج بمنتاي كرغاغصلو بصفت تبغيسو اب كتمات تبغيسو امرارعو صراح لوكال ليكونسي صراح ابزلو كتمات تحاصيرو زترف ليكونسي اب هاغرو طراي وون تحاصيرو زترف طراي زيكونه نورز امريكا تحاصيرو زترف طراي زيكونه اب اوروبا تحاصيرو زترف طراي زيكونه اب كندا تحاصير طراي زترف زيكونه ولا بدخونه استراليا اب دخونه قطه هاغر تحاصيرو اب كتمان اب هاغرن طرح تحاصيرو زترف كم زيكونه حجي تخونتات اندا نصره يخيدالو اب زرع على درجه كبصح اللو مالتي او وداربو كم تدبلكو فتينا صدينا خنعوت اندحر كوينا زتماله ودادبا خلونا اللو ودب يكون حزباو منقسقاس يكون زخونه يكون من لعل زخونه يكون كامبانيون يكون بيزنسون يكون اودادبو كاب زتحتن زلعله حيالነት ዘሎ አመራርሓ ከየጥሬ እንተዳ ኸይድ ኮይኑ ዝርግርግ እዩ ይተርፍ ማለት እዩ ወይ ካ ኾፍ ብል ሙዚቃ መዝሙር ናይ ገዛ ኮይኑ ይተርፍ ማለት እዩ ኦንሊ እንታይ ይኸውን ኣብ ገዛ ኮንሱምድ ኮይኑ ይተርፍ አተሓሳስቡ ኣብ ገዛ ተዘሪዑ ተሓሲሩ ኣብ ክሽነ ተሓሲሩ ይተርፍ ማለት እዩ ስለዚ ዓለም ለኻዊ ተጽዕኖ ፖለቲካሊ ኣለና ንዓንተው ክንገልጽ ንሕና ተዝክሩ እንድሕርኩምኩም ጥራይ ሎካል ኣይኮነን ቃልስና ጥራይ ሪጅናል ኣይኮነን ቃልስና ኢንተርናሽናል ግሎባል ይውን ኢልና ክንገልጽ ንሕና ማለት እዩ ስለዚ ኣጋባብ ኣወዳድባና ኸዳ እንታይ ክኸውን ኣለዎ ኣጋባብ ኣወዳድባና ልክዕ ንዑ ደንጸባረቕ ክኸውን ኣለዎ ካብቲ ሎካል ካብቲ ከተማ ናብቲ ሃገር ናብቲ ኮንቲነንት ቦገሩ ናብ ዓለም ለኻዊ ግሎባላዊ ክኸውን ኣለዎ ምክንያቱ ግሎባል ግጥምያ ድማ ተተሓሒዙና ስለዘሎ ግሎባል ግጥምያ ከዓ ንሕና ክንገብር ኣለና ማለት ነው ዓለም ኮንቪንስ ክንገብር ክንበቅዕ ኣለና እዚ ወዳድባ ዝምባሪ እቲ ጽበዮ ደሎ እዩ ማለት እዩ ኣብ ቅድሚኡ ደሎ ያክል እዚ እዩ ማለት እዩ ነዚ ክገብሮ ከም ድኽእል ድማኒ ክተዓማመን ኣለዎ ያክል أنا يتعامل يأكل كجبرو قم دغير سلمنتاي ندحر لكم مركوسنيا خون ندحر ديكيلو جبرو ليه ندحر كبر ديكوينو مكرات اللوز يوم كان محجة تقالوسو خمس جبرو دول تايد بيلس خمس خونو خلنا نبولله مخرومي لقسو نلقس نقيلنا مخرنا ببعقمنا مالتيو زلوهم تسنكيهم يهابو تزلوهم جن يأكل بعلو دماغ نفسه ندحر زي تعامل كوينو انتاي يخفتر دغير إيرترا انتاي عينة إيرترا يخفتر دغير لك أفريقيا وإيرترا أفريقيا وتيرا ترى خبر كله كنتها مالتي دحر خلايا وقعلم أو خلوا تسلع عن توهبه هجرة وناسنت كساب حجي بتتخاها ناي بالشيء ناي ديكتاتورس يو دغصل زلو كلن فتشون بعلهم زيادة خباين العلي كتبصحوا تقوليهم مالتي كيلو فتشوا إيجيبت فتشوا انتاي خوين زلو ليبيا انتاي خوين زلو هجرات ميدل إيست كله انتاي خوين زلو السودان نبعلون زتا أمامن أيكونن حجي ولا كوا بحد درجة ناي ممحياش انت عتوه كساعة سنكيكا كتتا أمامن اللي تخيل كونتات أيكونن زلو مالتيو مغابي ريخم واللهم أم 95 عدميو تمال مويتو مالتيو كندي عد ناقوتن نادان كندي تعيد بهالن يرغبو قد مماتو جن هاجر عقرقر بتميت ميتا خندي عقرقر نيرو خندي كريتيسيزم خندي باسي خندي سبتوديو ينيرو مالتيو اجتاي خونالو بمسغانا ايو تي نزعلن زفلي ادلو كم هيرو ايو دفلي ادلو مالتي صباح نغوي سياس دمان دحركم خوينو زغصل كم هيرو ايو فانو انت دا نعود مسلو تتخاخات متيوم توم كغير الله بدمو بمسرته غير زيدليو زمباليتات اندحر اليوم كوينوم لكعنا تتخاخا ايد خون امبار منغسته سماي وارسو خون نعود صبغ مغشايو بمنفس منقسط سماي وارسو بعلم بخندي بانديران قال ملن غير كارماني اخبيركا تفانو قال مالتيو انا اندعي خمس قلخي توسوم بري اذا منقسط سماي تبحال نزغون عينا منقسط سماي وارسو بالولا انا حدا هاجر دو قبره
ولا نحزب زጨረሰ ዘብረሰ መንግስተ ሰማይ ዋርሶ ንብል I don't know እታ መንግስተ ሰማይ ባዕሉ ዳኣት ዝገር ከመይ ከም ንገብራ ባዕሉ ይፈልጥ ግዲኡ ኮይኑ ወስደሉ እምበር እንድዕ ኩላና እንድዕ ናኣትዋ ኮይና ከምዚ እንዳ ኣውቶቡስ ጽቅጥቅጥ ያክትከውን ማለት እዩ ስለዚ ኣብ ፖለቲካ ከምኡ ድበሃል ነገር ስለዚ የለ ኣብ ፖለቲካ ጎጉብእና ክንወስድ ኣለና ስለዚ ያኣክል እምበር ሕጂ ብተጠንቀቕ ኢኻ ትቕበለና ንዓና ከም በዓል ኣነ ዝኣመሰልና ክንሕግዘካ ሕራ ይበለና ግን ተጠንቀቕካ ከዓ رأينا مزننا تتنقع مزننا أبركتنا وصدق كنقولك هم نغلون أبقمت كذا أقول لك أب أفريقيا تغيرت أفريقيا تفتر نحركونك هجي تغيرت أفريقيا بجملة خد مساعي تغيرنا بحنت هاجر كتجمر تخيل خم تقال سبوع حداد تجمر بحنت هاجر ونك جمر كالي حنت صبغتي إيرترا حنت صبغتي إثيوبيا حنت صبغتي السودان حنت صبغتي قال إن الجميرة تنكاروت كان اللي كونتاجس كوينو خمس حمام تلاقى بزخيل إذا حمام تعنا إذا نايت عنا تايد بهالون كلها جب خيل يخوارا رسخيل نابكار أوت مالتي لذي قدنا يكون حدا حبر لو تخمس أبكالسي الجمهور اللو مالتي لذي أكل أكل ما هذا اللو شجرات تنتقلوا عصبيك حتحسبوا له لك نعوها فتحون تايو تي consciousness حاتي مالتي نتوارا رباها حاتي مالتي بفلاي نقحت كادما ناب national consciousness ناتكا أنت لا دخيل كوينو ناب زهلو تعلم دتكور دخون كوينو نايب حكي أب مرارحة كتعود تخيل إخاء مالتيو مغنياتو ناب دحريت دملس التحساسباتات كم زغنينا نسو جزي خي وصلك جزي خي سركك كتنكع عليك we are now أب حدا capitalist stage of development سلزلنا أبدر سمالا وسرعات مدما حيالنت مدما نسول بعلون عقلو صبيبو ولا مغنياتو لوطي يصبلو عالم لوطي تصبل حجير يخم لهم تملكتات زخيد دلو قوچوچوات ولا عاد انجليز خون بريكسيت ولا فرنسا خون يلو فيست ولا هونغ كونغ خون ولا غلخون از سيمبتومز انتاي نغركا عالمون بعلا لوطي تدلس لزلا نحنا تحساسبانا ياكل تحساسبو مزز خي زلو لوطታት ዝጨመተ ክኸውን ኣሎ ተሓሳስቡ ማለት እዩ which means እቲ ርዝራዥ remnants ናይ ዝሓለፈ ተሓሳስባታት ክድርብዮ ኣሎ ክጥንቀቀሉ ኣሎ ማለት እዩ ሕጂ ንዓና optimistically cautious ኮንኩም ኢኹም ትጥሙቱና ትመዝኑና ማለት እዩ ንሕና ከነመስክር ኣለና ናይ ብሓቂ ብልቢ ንስኻትኩም ክትዕወቱ ሰብ ድሌት ከም ምዃንና ከነመስክር ይግባአና ማለት እዩ ለዛ ወዳድብኡ ካብ ታሕት ንላዕሊ ከም ዝተባሃለ ኩሉ ሻዕ ወላ ጂኣይ እውን ዝበልዎ ዝፀዓሩሉን ዝመከቱሉን ኩልኻትኩም ድማ ትገብርዎ ዘለኹም እዩ ማለት እዩ ስለዚ እዚ እቲ ኦርጋናይዜሽናል ስታታስ ናትኩም ጀሚሩ ዘሎ ካብ ከተማ ንላዕሊ ገጽካ ዓለም ለኻዊ ኩነታት እንዳጠመትካ እዩ ማለት እዩ بدحريو خمس زغلال استنتعيو إذن تدا تناعقكم إذا وراد باهم حيالن تعواتن كخون انتاي يدليكم زدليكم مسارحتات اللو مالتي شغلك أي تعوتنيها توديبك تودب تغيلها مرحة تقبر تغيلها جن ناتكا مسجس ناب حزب عالمن ناب حزب خان خيد كوينو زدليوها مسارحتات اللونا دو مسارحتات أبزوانزي واللونا ግን ያክል ከለው ወደናቱ ናይ ገዛርሱ መሳሪሒ እሁል አይኮነን እንታይ እዩ ጉዳይ እንባት አርእስት ድሕር ዝበልኮ ድመጽ خلا አርእስት እንታይ ሳልሳ አርእስቲ ራብዓይ ባምዃኒ ዳርጋ ሕጂ ናይ ሚዲያ ማለት እዩ ናይ ሚዲያ ጉዳይ ማለት እዩ ናይ ዜና ማዕከን ናይ ሚዲያ ጉዳይ እዚ ያክል አይፈትሖን ያክል ዲፔንደንት እዩ ማለት ሲ ምርኩሰኛ ናይ ካልኦት ሚዲያታት ይኮይኑ ዘሎ ማለት እዩ ክንድዚ ዝኣክል ውሕጅ ክንድዚ ዝኣክል እሳተ ጎመራ ናቱ ሚዲያ ዘይብሉ ክዕወት ይልካ ኣነ ኣይራኣየኒ ምክንያቱ ኣብ ተጽዕኖ ናይ ውልቀ ሚዲያታት እንድሕር ዝኣቱ ኮይኑ ኣብ ግበሩ ላይ እንድሕር ኮይኑ ዝኣቱ አንተ ያቀድማ ቢል እንታይ ልኩም ነይረ ግበሩ ላይ ኣይትመርከሱ ሓጉዙን ክትብሉ ትኽእሉ ኢኹም መሰረታዊ ሓይሊ ግን ናትኩም ክኸውን ኣለዎ ምሁራት የብሎምን ምኩራት የብሎምን ዝበሃል ኣዘራርባ ኣለዎ እምበር ማዓት ሊቃውንት እምበር ኣለዎ ማዓት PhD ዛት እምበር ኣለዎ ማዓት ማስተራት ማዓት ዲግሪታት እምበር ኣለዎ ዕድሚኡ ንኮ ንሽታይ ኣይኮነን ካልኣይ ወለዶ ሒዙ ዝኸይድ ዘሎ እዩ ካብ 50 ንታሕቲ ዘሎ መሕሰቡ
ክልተ ወለዶ ዘጠቃለለ ናይ ኣቦታቱ እንድሕር ጨሚርካሉ ሳልሳይ ወለዶ ማለት እዩ ስለዚ ሓያል ኩሉ ዘለዎ እዩ ትምህርቲ ዘለዎ እዩ ስደት ኦፍ ኮርስ unfortunate situation እዩ ስደት ግን ስደት fortunate ክትገብሮ ትኽእል ኢኻ ከመይ ጌርካ ተጣቢብካ እንታይ ትጥበብከ ትመሃር ማለት እዩ ስለዚ መንእሰይናትና እዚ ያክል ቁፅሪ ዘይብሎ ምሁራት ኣፍርዩ ስለዘሎ ነቲ ስደት ናብ ኣወንታ ቀይርዎ ይቕይረሎ ማለት እዩ ናብ ኣሉታው ዝነበረ ናብ ኣወንታ ይቕይረሎ ነቲ ናይ ቀላይ ምጥሓን ባሕሪ ምጥሓን ስደት ብደዘርት ምጥፋእ ብኹሊት ክስታይ ምዃን ምርኩሰኛ ብጥሜትን መከራን ሓሳረ መከራን ልብኻ ምጥፋእ እዚ ኩሉ ብርሰታት እንደገና ነቲ ስደት ተቃሊሱ ናብ ኣወንታው ታይ ዝበሃል መስርሕ ይቕይረሎ ተማሂሩ ንህለም በኣሪ ሕጂ ንሕና ስኺልና ክንዕምፅ ተለይደሊና ካባና ድበልፁ ኣሽሓት ምሁራት ድምሁሩና ደቅና ኣፍሪና ከም ዘለና ክንኣምን ኣለና እንታይ ጥራሕ እቲ ዘድልዮ ዘሎ ንዕኡ ማለት እዩ እቲ ንሕና ዝገበርናዮ ሕፅረታት ዝገበርናዮ ጉድለታት ክንነግሮ ምክንያቱ ንሱ ኩሉ ዓቕምታት ኣለዎ ነዚታት ፈርመንት ክገብሮ ነዚታት ጠጅዩ ክፀምቆ ገለ ክገብሮ ይኽእል እዩ ማለት እዩ ኣለዎ ዓቕሚ ማለት እዩ ንሕና ዘይብልና ዓቕሚ ኣለዎ ወላ ብናይ ሎሚ ተመክሮ እንድሕር ሪኢኹም ኩላና ነብስና ኣነ ነብሰይ ኩሉ ሻዕ ክዕቅና ደስ ይድብለኒ ወላ ናይ ሕጂ ናይ ሎም መዓልቲ ግደፍዎ ናይ ካልእ ተመክሮ እንድሕር ሪኢና ኣብዚ ቴክኖሎጂ ሓድሽ ዘሎ ቴክኖሎጂ ናይ ላዕልን ታሕትን ምባል ኣነ ዘለና ዓቕምን እቶም ደቀይ ዘለዎም ዓቕምን ሪኢኹም ኣለኹም ማለት እዩ ስለዚ ሽግርና እቶም ቀዳሞ ዝነበርና ክንሓቢ የብልናን እንታይ ኢኻ ተጋጊኻ ስለምንታይ ኢኻ ምስ ህግደፍ ገልጠምጠም ኢልካ ዶክተር ተኣክል ፕሮፌሰር ተኣክል ከምዚ ተኣክል ሲ ንክንዲዛ ዓመታት እንታይ ኢኻ ኮንካ ተባሂሉ ክሕተት ከሎ ባእኻትኩም ክምልሽ ክበቃ ኣለዎ ሕማቅ ኮይነ ተጋጌ ሓሚቀ ከምዚ ኮይነ ተጋጌ ኣይተሓዙለይ ክብል ደፋር ክኸውን ኣለዎ እዚ ትራስት ቢልዲንግ ዝበሃል እምበኣር ሕጂ ከምኡ ገይሩ እዩ ድመፅእ እዚ እውን ንስኻትኩም ሕጂ ሓደ ካብቲ ዴሞክራቲክ ኤክሰርሳይዝ ዝበልክዎ ክትለምድዎ ዘለኩም ጉዳያት እዩ እቲ ሜድያ ንምምፃእ ግን ነዚ ኩሉ መልእኽትኩም እዚ ከመሓላልፍ ዝኽእል ነዚ ንብሎ ዘለና ከመሓላልፈልኩም ዝኽእል ሜድያ ናትኩም ክትፈጥሩ ኣለኩም እዞም ኩለን ሜድያታት ሕጂ እንታይ ክኾን ኣለዎም ብርእቶ ናተይ ርእቶ እዩ እዚ ክትጥቀምሉ ትኽእሉ ኢኹም እተን ሜድያታት እውን እንድሕሪ ትብዓታት ጥርየን ክጥቀማሉ ይኽእላ እየን ንኣክል እንድሕር ደኣምንኦ ኮይነን ንኣክል ህዝባዊ ማዕበል ንኩላና ሰንተር ዝእክበና እዩ እንድሕር ዝብልኦ ኮይነን እንድሕር ነቲ ህልው ኩነታት ከምብባ ድኽእላ ኮይነን ከምቲ ቀዲመ ዝበልክዎ ሓደ ንህልው ኩነታት ክመዝን ዘይክእል ክመርሕ ወይ ክምራሕ ኣይኽእልን ክትመዝኖ ክትክእል ኣለካ ስለዚ ንኣክል ክትመዝኖ ክትክእል ኣለካ እንታይ እዩ ዝኣክል እዚ ህዝባዊ ምንቅስቃስ ይኣክል ሲ እንታይ እዩ ከመይ ዝመሰለ እዩ እንታይ እዩ ባክግራውንዱ ክበና ክእል ድዩ ንኩላና ሓጢኣት ኣለዎ ድዩ ክንሓምዮ ንኽእል ናይ ትማሊ ከምዚ ናይዞም ዓበይቲ ዝነበርና ዝያዳ ትራስቲ ክትገብረሉ ትኽእል ዲኻ ሕፅረታቱ እንታይ እዩ መንፈዓቱ እንታይ እዩ ነዚ ክትመዝን እንድሕር ክኢልካ እምበኣር ሕጂ ንስኻ ነዚ ምስ መዘንካ ኢንቨስት ትገብር ናው ዓቕምታትካ ማለት እዩ እምበኣር ተን ዘለዋ ሜድያታትና እንታይ እየን ክገብራ ዘለዎን ሕጂ ማለት እዩ እዚ ይኣክል ዝበሃል ሲ فقدوا هلا الكبل حنسانا بعواته خيد حنسانا بقل مدياز قبرو خيد يوتيوب خفوتو خيد حنسانا بأسنا خيد حنسانا بقل خيد سي إذا فراغمنتيشن ناي ميدياتات يواز عن ناديو ندرا أني أكل ندقف كوينا إلهم كحسبو يلعبوا معنا نساتهم كم إلهم كحسبو هيروس كبهارون كوينهم حد النت إنتجريتي ناي ميدياتاتون كفترو كبقعلهم كمتي عديتات كونفرنس زغبرا كمتي ودبات كونفرنس زغبرا كمتي اكل كونفرنس زغبر ناي ميدياتات كونفرنس دما كفتر علوو سلمنتاي حساب كمعبلو كما يغيرنا اينا توهايدنا نزي اكل دبل نخلها خطرفنا زغل معبل ندقفو كما يغيرنا اينا مباري اذناتنا لبنا طفينا دلو ببيننا عقمتاتنا ليتن معالتن كنسرح كندي ساعات 24 hours كنسرح بتو ورخ نكب بتخن الزارب بوعد عقمي بوعد قلبت لعل تحت النبل دلناسي انت تاكبنا ناي حبر اقبابك علاسا انت مهيزنا كم تودبات تاكبالنا هو نبل وانا عناس هوتوبوننا انت اينا خنبل كنملس كنبقع لنا خبرو كبقعوا له اوكي انت ابي اخي زعتو زي ياكلكم اللي شلو ياكل اندحري እዞም ኩሎም ውድባት ነናቶም መዝሙር ሒዞም ዓማዊሎም እንድሕርክወስ ዝኮይኖም ነቲ ሕብረተሰብ ይመቕልዎ ኣለዉ ማለት እዩ ነቲ ህዝቢ ይመቕልዎ ኣለዉ ማለት እዩ ገሊ ህዝቢ ኣሎ ናብ ዓወተ ፅራሕ ድኸይድ ድሓር ከምዚ ከበሃል ኣሎ ኢልካ ሓደ ዓርካ እንተ ነገርካ ኣበይ ዳዕወት ኣሎ ዲኹም ኸ የብለካ
سخاد ما حدا تنقلك عبيد عايز غير الله كان دي بسنيتنا الله كان دي بتعودنا الله كان دي بتعود الله كان دي أسنا الله كان دي أبانا أب الرشاد أبقى لما الله كان دي حجي حدث نابز كله كل الكبر كل علا يكون حدث أرناف دخانه ميديا كله علوه إذا ميديا زد ما شعوه نقول لهنا تغيلنا على أنا أتو مالتي نقول مشت تكون أبتعملنا أنا أتو والإنفورمد نقول والإنفورمد زي كونه مرحن والإنفورمد زي كونه تمرحن عبد بصح عاوت يقول ولا حتى نقدر قبل هيك نزلنا كونسبت زبار يا أكل كفلت له مبار ندحري زعت إلهم انتاخ نقبرينا كاب أمباجننا ناي ميديا شحن ميتن دخونو حدا أمباجنن ناي أكل كفتر على كنقول علنا أنا حدا ناي كلاتنا ميديا بتصرفنا خفتر على إله كابد زمر كابد زارب كابد قالح نوبي كوينيو كندي جزية تقيشيو جن دسم عسب أي ترخبن مالتي يا أكل كسمع دي حجي نزغوا ونزغوا هلولو مغنياتون عويو حايلو ناتوي لازم ناتو خفتر نحركيلو لكع كمز حجي مسنفعين دا نفع مسكده أقالبو قع دبلو زلو كلهم والدبات خونو والكسوات خونو قالوا خونو زبلو زلو لكع دما يأكل حيال جاينت ميديا مسفتره تنكالوت شعو انتاي كونان انسيليارس مالسي ساتلايتس نايزي أكل كونان مالتي حجي أكل حدا ما أكلاو بوتا هليو كم لكع كم زي CNN الجزيرة قال ما نتبهال أبدونا هاجر شعو شنفرات يخون بعد تن ودبات تن ميدياتات ناتنا انتاي هنا مالتي بريفكس وسافكس دي زغونا نغير غيرن يا أكل عواده يا أكل عسنا يا أكل بانا يا أكل إرشتات يا أكل قلمله زبل كوينو ناي حبارك علسنا كجبادة دي خيل مالتي ملعات خلوه يخيل نخيل متكن وتد نخيل متأممان كانت نخيل مالتي مجمريا نزي كونسبت زي كزرقعوا له يا أكل ميديا خلونا علوه نتن كانوت بمكون صعب يكونن إذا بهال ليك أفرينين وقال سخي تودبك عيقبرني زبهال أزلار باللونديو تودبك هون ديتا في الرقم كاتركب تغيلها كابن ودب ودبات كابن فتر نل مالسيك هذه العمتات هيكونن حليفو مالتي قل تخجبر تجبوا أصل زي جبره ناي حبار أصلا راح كبس حصل زي كاله بتاع ودبان لكاري تبل مزمزة أتوقع يجبوني تودبك أنت غير كاتب الكاي أنت قبل الكاي موداب أدلاي أنت موداب ناي موداب كأصل زلوا نعوخ من اللي بقى على مالتي لذي موداب مالت تودبك مالت سرح وديك مالت هيكونن انت لا بزحات ودبات كم ديمقراطية متن كلوا خوينن ناي ودبات ودب دما كلوا له ازيتي نعنا نبدحري تقوتيتنا صنعي ام ميديا دما لك كم تن ودبات نوقسل كنوقسو مينا مالتي عند الديمقراطية وقاسنا كايدا لنا ديمقراطية اكسرسايز نقبر ندحر لنا يا اكل مجمريا انا زخفلت له كوقسن كبقع علو نقفيتا نحد تقبل كوينو خنقف كغيل علو نقفيتا نفس نقفيتا تقبلنت كله له قرعت تارينا ناي ياكل كريتيزم سيلف كريتيزم بوتا كله له كنقف كله سمع له كنقف دما حيال نقفيتا خقرب نابتوم دقالوس زلو دما قبلالو እዚ ክገብር ከሎ ነቲ ቁም ነገሮም ሃይላይት እንዳገበረ ነቲ ቁም ነገሮም ኣብ ግምት እንዳኣተወ ማለት እዩ ስለዚ ብዛዕባ ሚድያ እንታይ ማለት ይኮም ምዃኑ ተረዲእኩም ክኸውን ተስፋ ገብር ቁርብ ወሲድኩም ክትኮኑ ተስፋ ገብር ከተብቱሞ ናባኹም ክገድፎ ማለት እዩ እዚ ሚድያ እዚ ሕጂ እዚ ኣክልና ማዕበለ እንድሕር ከይዱ ሚድያ ናቱ ፈጢሩ ናብቲ ካልእ ናብቲ ሓምሻይ ፋይናንሻል ሪሶርስስ ሻድሻይ ፕሮፌሽናል ሪሶርስስ ሻብዓይ ኦውነርሺፕ ናብዚኦም ዝብሉ ካእትየ ማለት እዩ እዚ እቲ ፋይናንሻል ሪሶርስስ ዝብሎ ዘለኹ እንታይ እዩ ያክል ሓያልነቱ እንድሕር ኣረጋጊፁ ናቱ ሚድያ ከዓ እንድሕር ፈጢሩ እቲ ፋይናንሻል ሪሶርስስ ሕጂ ቀሊል ይኸውን ማለት እዩ ከመይ ገይሩ ይቀልል ይኸውን ኩለን ሚድያታት ወይ ኩሎም ውድባት እንታይ እዮም ዝብሉ ዶኔሽን እዮም ዝብሉ ህዝቢ ሕጂ ኢዱ ክቁረፅ ይደልዩ ነናዓም ኢሉ ክህብ ኣልባቡ ጠፊእዎ ማለት እዩ እቲ ፍረ ድማ ብትንትን ድበለ እዩ ማለት እዩ ሕጂ እንታይ ዳ ይኸውን ዘለዎ ነቲ ህዝቢ ዓቕሙ ብደፍቅደሉ መሰረት መንገዲ ዓቐን ውሑድ ኮይኑ ካብ ብዙሓት ክመፅእ ከም ዝኽእል ምፍጣር ማለት እዩ እንተዳ እዚ ሚድያ እዚ ተፈጢሩ እንተዳ ይኣክል ማዕቢሉ ብኩሉ ሸነኻቱ እቲ ንዕኡ ክመፅኦ ዝኽእል ውፅኢታት ብቐሊል ካብ ብዙሓት
ሚልዮናት ክመጽእ ይኽእል ማለት እዩ ወላ 10 ቅርሺ 15 ቅርሺ ወላ ዝኾነት 10 ቅርሺ ከከም ዓቕሙ ከከም ትእትዋቱ ምክንያቱ ነዚ እቲ ቴክኒክ እቲ ኩሉ ስርሒታት ከውፅኣሉ ይኣክል ባዕሉ ኣብ ኤውሮጳ ዘለው ኣብ ሓደ ሃገር ዘለው እትዋቶም ከመይ እዩ ውሕድ እንድሕር ኮይኑ ግድን ማዕረ ክትከፍል ኣለካ ማለት ኣይኮነን ኣብ ዓለም ኣብ ገሊኡ ዓለም ቅልል ዝበለ እንታይ ዝበሃል ኣሎ ድሓን ክትረኽበሉ ትኽእል ኣሎ ኣብ ገሊኡ ደየለ ኣሎ ኣብ ገሊኡ መብዛሕትኡ ብዌልፌር ጥራሕ ትኸደሉ ዓድታት ኣሎ ውሕዳት ሰራሕተኛ ጥራሕ ዘለውዎ ኣሎ ብፍቓዶም ክህቡ ከለዉ እቶም ዘለዎም ኦኬ እቶም እቲ ጀነራል ሕጊ ከውፅእ ከሎ ግን ብደረጃ እቲ ቁጠባዊ ኩነታት ናይታ ዘለዋ ሃገር ገይሮም ክስልዕሉ ከለዉ ብዕግበት ንዓ ክገብራ ክእል ማለት እዩ ተሸጊሩ ደይኮነስ ከይተሸገረ ሓዳሩ እንዳካየደ ክገብራ ይኽእል ማለት እዩ ናብሩ እንዳገበረ ክገብራ ይኽእል ማለት እዩ እምበኣር ዘንደይ ጥቕማ ገንዘብ እንድሕር ኣዋፂኡ ናብ ሓደ ካሳ ስለ ዝኣቱ ኣይኮነን ሓንቲ ቴሌቭዥን ሲ ንኻልእ ስርሒታት ዝደለዮ ይኣክል ስርሒታት ይኣክል ባዕሉ ኣለዎ ንሶም ከምኡ ዝኣመሰሉ ኮይኑ ድገብሮ ኣብኡ ኣነ ክዛረብ ኣይደልን እየ ምክንያቱ ባዕሉ ስለ ዝፈልጦ ማለት እዩ ናቱ ምስጢር ስለ ዘለዎ ንዕኡ ሕጂ ንኩሉ ላዕልን ታሕትን ክኸውን ድኽእል ፋይናንሳዊ ታድባር ሓገዛት ክረክብ ይኽእል እታ ካሳናቱ ትመልእ ማለት እዩ ምክንያቱ እቲ ኤግዛምፕል እንታይ እዩ ክንወስድ ንኽእል ሕጂ ታሪክ ዘድልየና እንታይ ኩሉ ሻዕ ነቲ ሕጂ ንገብሮ ዘለና ጃስቲፊኬሽን ምንቲ ክህበና እዩ እንድሕሪት ተመሊስና ህግደፍ ክንደይ ገንዘብ ኣኪቡ ትብሉ ካብ ህዝቢ ኤርትራ እዘን ብፍላይ ናብ ደቂ ኣንስትዮ ክነተኩር እንድሕር ኮይንናሲ ሕቁአን ተጎዚዙ ተሰሪዩ ስዑዱ ዘለዋ ዓዲ ጥልያን ዘለዋ ኣብ ዓለም ካልእ ዘለዋ ዝተረፈን የብለንን ማለት እዩ ዝተረፈንሲ የብለንን ተቆጥቂጠን እየን ማለት እዩ እዚ ኩሉ እዚ ካሳ እዚ ናብ መን ኣቱ ነይሩ ናብ ሓደ ካሳ ናይ ህግደፍ ሕጂ እምበኣር ብፖለቲካ በቲ ሓሶት ፖለቲኩ ጥራሕ ኣይኮነን ብገንዘብ ገይሩ እውን ድላዩ ከምዚ ሕጂ ንብሎ ዘለና መርሰነርስ ገይሮም ሕጂ ሂት ስኳድ ገይሮም ይኸዱ ኣለዉ ሓያላን መንግስታት ንብል ዘለና ንሱ እውን ከምኡ ገይሩ ዝውዳእና ነይሩ እዚ ባዕሎም እኮ እቶም ኣብቲ ውድብ ዝነበሩ ባዕሎም ኣብቲ ህግደፍ ዝነበሩ ባዕሎም ኣብቲ ስለላ ዝነበሩ ብመፅሓፍቲ ፅሒፎም ሰብ ይውዳእ ከም ዝነበረ ከፊልካ ገንዘብ ከፊልካ ሰብ ትውድእ ቅተሎ ንቅስቶ እሞ ክንዲዚ መዓስ በዓልካ ቅተሎ ኢልናካ ክንዲዚ ቅርሺ 500 ቅርሺ እንካ ሃቦሞ ንሓደ ኮኩዩ ዋላ ገለመለ ከምዚ ፅሒፍዎ ዘሎ መንሽም መፅሓፍ ሰሓል ነርና በይበፅሕና ገለመለ ዝብል ማለት እዩ ማለት ሲ ዘይተፃሓፈ ዘይተዘርበ ሕጂ የለን ማለት ብኡ ኢና ሕጂ ነቲ ከም ኤግዛምፕል ከነምፅኦ እምበር ብዙሕ ዘረባ ናይ ህግደፍ ከማን ኣየድልየና ብዙሕ ዘረባ ናይ ህግደፍ ዘረባ ዘድልየና ናይ ይኣክል እዩ ማለት እዩ ዘረባና ሓደ ካሳና ሓደ ሜድያና ሓደ ፖለቲካና ሓደ ክሳዕቲ ኣብ ሓደ ደረጃ ማዓርፎ ንበፅሕ ማለት እዩ ስለዚ ዓቕምታት ናይ ሕብረተሰብ ምእካቡን ማለት እዩ ይኣክል ምፍጣር ማለት ሜድያ ምፍጣር ማለት ካሳ ናይ ይኣክል ምፍጣር ማለት ዓቕምታት ናይ ሕብረተሰብካ ብኩሉ ሸነኻቱ ምእካብ ማለት እዩ ተኻልእ ዓቕምታት እንታይ ፕሮፌሽናል ዝኾነ ሪሶርስስ እቲ ፕሮፌሽናል ሪሶርስስ እንታይ እዩ ሓደ ሜድያ ከምዚ ትሪእዎ ኤግዛምፕል ከነምፅእ ኣለና ኩሉ ሻዕ ሜድያታትና እንድሕር ሪኢኹመን እኹል ዓቕምታት የብለንን ብሓግዘና ክሕግዘካ በጃኻ ባዓለለይ እንዳበልካ እዩ ማለት እዩ ዓቕሚ ናይ ጋዜጠኝነት ደይብሎም ኣካላት ናይ ግድን ብፃዕሪ ብተወፋይነት ጥራሕ ኣብኡ ክርከቡ ይግደዱ ማለት እዩ ከበርክቱ ተዓቕሞም ማለት እዩ ክምስገኑ እኳ ዝግብኦም እንተኾነ ንዓና እውን የምዝነና እዩ ማለት እዩ ኣብ ዓለም ክንቀርብ ከለና ፕሮፌሽናል ኢልና ንገጥም ዘለና ዋላ ከመይና ዋላ ስቕልካ ኣማተር እቲ ነገር ከመይ እቲ ንገብሮ ዘለና ክምዘን እዩ ማለት እዩ ስለዚ እዩ እቲ ናይ ፕሮፌሽናል ዓቕሚ ኢንቨስትድ ክኸውን ዘሎ ኣበይ ኣብ ሓደ ናይ ሓባር ክእክበና ዝኽእል እዚ ሪሶርስስ እንድሕር መፂኡ እቶም ጋዜጠኛታት እውን ዓይነት ኣለዎም ናይ ምንታይ ዓይነት ጋዜጠኛታት እዮም ክንደይ ፊልድ ናይ ጋዜጠኝነት ኣሎ ናይ ወረ ኣሎ ናይ ካልእ ኣሎ ናይ ካልእ ኣሎ ናይ ካልእ ኣሎ ማለት እዩ በበቲ ናቶም ዓቕምታቶም ኤክስፐርቲስ ናቶም ይገጥምዎ ማለት እዩ ካልኦት ፊልድ ዘለዎም ፕሮፌሽናልስ ድማ ይመፁ ማለት እዩ ፖለቲካውያን ከዓ ይመፁ ማለት እዩ ሕጂ ኸ ክንደይ ሰዓት ክበፅሖም እዩ ግዜ ኦልዌይስ ኣገዳሲ ኮንሰፕት ናይ ቃልሲ እዩ ሕጂ ግዜ ኣገዳሲ ስለ ዝኾነ ከክንደይ ክማቐልዎ እዮም እንድሕር ኢልና ነቲ ግዜ ክንዲ እዞም ሕጂ ትሪእዎም ዘለኹም መሳኪን 24 ኣወርስ ትንፋሶም ወፂኦም ዘለዉ እሞ ሓንሳ እንድሕር ሓሚሞም ተፀሊእዎም ከማን ከይፈተው ድመፁ ነታ ስርሖም ክሰርሑ ከይፈተው ድፈዩ እንታይ ክትከውን እያ ማለት እንተሓሚሞም ክድቅሱ ክእሉ እዮም ናብ ሕክምና ክኸዱ ክእሉ እዮም ክዕርፉ ክእሉ እዮም እንተ ጥዕና ረኺቦም ድማኒ ተወሰነ ሰዓታት 2 ሰዓት ደን ክበፅሖኦም ንመዓልቲ 3 ሰዓት ደን ክበፅሖኦም
ወይ ሓንቲ መዓልቲ ወርሒ ዲኻ ክትበፅሖም ኮታ ነዚ ከምቲ ሜድያታት ናይ ዓለም ገይሩ ዝሰርሖ ዘሎ ፕሮፌሽናሊ ከምኡ ክበፅሖም ስለ ዝኾነ ብደይ ስቃይ የብሉ ማለት እዩ እንተ ተኻኢሉ እውን እቶም ንገብሮም ኣካላት ፕሮፌሽናል ንገብሮም እቲ ናትና ካሳ ኣብ ግምት ኣትዩ ፉል ታይም ሰራሕተኛታት ክኾኑ ይኽእሉ ማለት እዩ እቲ ሰሪሖም ከምፅዎ ዝኽእሉ ምስ ስድራ ቤቶም ክማልኣሎም ይኽእል ማለት እዩ እዚ ገምጋም እዚ ዳርጋ ካልኣይ ዓመት ትኸይድ ኣሎ ኣነ ሂበ ነይረ እየ እዚ ኣብ ሕድሪ ጀጋኑና ይኹን ወላ እውን ኣብ ኣሰናኹን ብዛዕባ እዚ ኣበይ ክንከይድ ከም ዘለና ውሑዳት ኣካላት ክመርሑና ከም ዘለዎም ኣብኡ ተፀሚቑ ክመፅእ ከም ዘለዎ ዓቕምታትና ክጥርነፍ ከም ዘለዎ ሕጂ ግን ዲቴይልስ ናቱ ይነግር ኣለኹ ማለት እዩ ስለዚ ፋይናንሻል ሪሶርስስ ከመይ ከም ዝኸውን ገሊፀ ማለት እዩ ፕሮፌሽናል ሪሶርስስ ክእከብ ከም ዝኽእል ገሊፀ ማለት እዩ ኣብ መወዳእታ ንምንታይ ኢና ከምዚ ንገብር ስለምንታይ ኢና ከምዚ ንገብር ኩሉ ዓቕምታትና ንእክቦ ዘለና ሲ መን እዩ ዋንኡ እንታይ እዩ እዚ ነገር እዚ እንድሕር ኢልና ዋንኡ ውልቀ ሰብ ስለ ዘይኮነ ዋንኡ ሓደ ዝተወሰነ ጉጅለ ስለ ዘይኮነ ዋንኡ ኦነርሽፕ ናይዚ ናይ ይኣክል ህዝቢ እዩ ማለት እዩ ከመይ ገይሩ ህዝቢ ዝኸውን ዋንኡ እንድሕር ኢልና ስርሑት ዕላምኡ ዓዲ ኣትዩ ትናቱ ፖለቲካዊ ዘመተ ዓዲ ኣትዩ ንህዝብና ፀልዩ ሓገዝ ናይቶም ኣብኡ ዝለዓሉ ይኣክላውያን ዋላ ፈንቅላውያን ድኾነ ጭርሖ ሒዙ ህዝባዊ ምንቕናቕ ኣልዒሉ ኣንጻር ስርዓት እዚ ዝለዓል ምስኡ ተዛሚዱ እንታይ ንኽፈጥረልና እዩ እንድሕር ኢልና ህዝባዊ መንግስቲ ክፈጥረልና ስለዚ ዋንኡ መን እዩ ናይ ይኣክል ዋና መን እዩ እንድሕር ኢልና ህዝቢ እዩ ማለት እዩ ህዝባዊ መንግስቲ ምፍጣር ስለ ዝኾነ ዕላምኡ ዋንኡ ህዝቢ ንህዝቢ ከረክብ እዩ ማለት እዩ ሓደ ሕቶ ኣሎ ክምለስ ዘለዎ ግን እቲ ሕቶ እንታይ እዩ ብዛዕባ ናይ ስልጣን ሕቶ እዩ ማለት እዩ ምናልባት ብሕፅረት ይኹን ወይ ብዝኾነ ይኹን መንገዲ ብዘየገድስ እንተ ደኣ ተወዲቡ እንተ ደኣ ዝተማልአ ቅርፂ ሃልይዎ ይኣክል ንስልጣን ወላደር ዘሎ ክመስል እሞ ከም ውድባት ይኸውን ዝብል ኣዘራርባ ኣሎ እዚ ናይ ገርሀኛታት ኣዘራርባ ስለ ዝኾነ ንኻልእ ዕዳጋ ዝኸዶ ምክንያት እውን የብሉን ይኣክል ንስልጣን እዩ ዝቃለስ እቲ ስልጣን ግን እንታይ ከመይ ዚ ዓይነቱ ስልጣን እዩ ባይታ ናይ ስልጣን ነተን ፅባሕንጎ ድፈርያ ወይ ድቀዳድማ ውድባት ማለት እዩ ሕጂ ብባህርያቱ እዚ ናይ ይኣክል ቃልሲ ናይ ስልጣን ቃልሲ ኣብ ዓድና ናይ ዲክቴተር ስልጣን ስለ ዘሎ ዲሞክራሲያዊ ስልጣን ንምምስራት ንዕኡ ኣጥፊእካ ዲሞክራሲያዊ ስልጣን ንምምስራት ትኸይድ ስለ ዘሎ there is no other issue ብጀካ ናይ ስልጣን ሕቶ ምምላሽ ማለት እዩ ግን እቲ ናይ ስልጣን ሕቶ ከመይ ብኸመይ ኣገባብ ይድበሃል ማለት እዩ ሕጂ ይኣክል ሓደ ህዝባዊ ምንቕናዕ ኮይኑ ዩናይትድ ፍሮንት ጌርና ኢና ንወስዶ ምክንያቱ ኩሎም ዝምባሌታት ኣብኡ ኣለዉ ሌፍት ድዮም ወላ ራይት ድዮም ወላ ሊበራል ድዮም ወላ ገለ ድዮም ዝኾነ ዓይነት ፖለቲካዊ ዝምባሌ ዘለዎ ኣብኡ ተኣኪቡ ኣሎ ማለት እዩ ኣብዚ ተኣኪቡ እንድሕር ኢልዩ ዘለዓለማዊ ኣይኮነን ገለገለ ሰባት እዚ ናይ ዲቤት ምድቃዕ ጉዳይ እዩ ብተንኮል ብዘይተንኮል ዘይኮነ ዲቤትድ ክኸውን ዘለዎ ነገር እዩ ቀፃሊ እዩ ክቅፅል እዩ ንዘለዓለም ንኩሉ ግዜ ዝብላ ተሓሳስባ ኣለዎ ገለ ሰባት ምናተይ ግን ኣይኮነን ኢንተርሚነንት ፌኖሜኖን እዩ ህዝባዊ ምንቅስቃስ ኣብ ዝኾነ ይኹን ዓለም ግዝያዊ ምንቕናቕ ነቲ ዝደለዮ ሽቶ ክሳዕ ዝወቅዕ ማለት እዩ ንኣብነት ነዚ ስርዓት ናይ ኣስመራ ምስ ኣፍረሰ ባይቶ ተመስሪቱሉ ፖለቲካዊ ስልጣን ናብ ፓርቲታት ቅድድም ምስ ኣተወ ብቅዋም ክንከይድ ምስ ጀመርና እዚ ማዕበል እዚ ዕሪፉ ማለት እዩ ዳሕራይ እንታይ ክኸውን እዩ ፋሕ ክብል እዩ ንሱ ንበዓሉ ናብ ምንታይ ፋሕ ክብል እዩ ናብ ዝተፈላለየ ናብ ፕሮፌሽናዊ ስራሓቱ ክኸይድ ይገል እዩ ናብ ፖለቲካ ዝተገደሰ ድማ ኣባል ናይ ፓርቲታት ካልኦት ክኸውን እዩ ሓድሽ ፓርቲ ክፍጠር እውን ይከኣል ይኸውን እዩ ብዘይካ እቲ ንሪኦ ነገራት ማለት እዩ ዝኾነ መቸም እቲ ቅዋም ዘፍቀደሉ ፓርቲታት ክፍጠር ስለ ዝኽእል እቲ ኣብ ፖለቲካ ኢንቮልቭድ ክኸውን ኣባል ክኸውን ዝደሊ ኣብተን ፓርቲታት ክመቃቐል እዩ ከከም ዝምባሊኡ ማለት እዩ እቲ ከም ተራ ህዝቢ ጠጠው ኢሉ ዝኸይድ ኣብ ፕሮፌሽን ናቱ ኣትዩ ኣብ ስራሓቱ ኣትዩ ድማ በቲ ቅዋም ናይ ሃገሩ ቅሬታ መሰረት ኣብ ዕብየት ናይ ሃገሩ ክሳተፍ እዩ ማለት እዩ ኤግዛምፕል መረዳእታ እንታይ ኢና ነምፅእ ኩሉ ግዜ ኣብዚ ግዳማዊ ዓለም ዘሎ ንነብረሉ ዘለና ይኣክል ባዕሉ ዝነብረሉ ዘሎ ዓለም ክርኢ ኣለዎ ሃሰስ ክብል ኣለዎ ማለት እዩ ክንደይ ሰባት እዮም ኣብ ፖለቲካ ኣባላት ኮይኖም ኣብተን ፓርቲታት ኣብ ኤሌክሽን ዝሳተፉ ክንደይ ሰባት ከ
ድመፅ ኣምፃእ ኢሎም በቲ ዲሞክራሲያዊ መሰል ናይ ሃገሮም ጥራሕ ኣብ ግምት እትዮም ኣብ ፕሮፌሽናል ስራሕቶም ዝኣቱ እቲ ድበዝሕ ኣብ ፕሮፌሽናሉ ዝሳተፍ እዩ እቲ ድወሓደ ከዓኒ ኣብተን ፓርቲታት ዝመቃቀል ማለት እዩ ዝመርፅ ማለት እዩ ስለዚ ናይ ግድን ኣይኮነን ኩልኻ ኣባላት ናይ ፓርቲታት ክትከውን ናይ ግድን ኣይኮነን ኩልኻ ኣብ ፖለቲካ ኢንቮልቭድ ክትከውን ናይ ግድን ኣይኮነን ግን ኣብቲ ስርዓተ ምዕባለ ናይ ዓድኻ ዘምፅኦ ትካል ናይ ባይቶ ዝተመርኮሰ ምንቅስቃስ ናይ ቃልሲ ናይ ናብራ ተካይድ ማለት እዩ ኣብቲ ኣበይት ትኸይድ ኣብቲ ቅድሚ ሕጂ ኣብ ብዙሕ ሸነኽ ዝበልክዎ ኣብቲ ተሳትፎ ዕብየት ናይ ሃገርካ ኣብቲ ናይ ሃገራዊ ዕርቂ ዝበሃል እዚ ሕጂ ንገብሮ ዘለና ብሙሉእ ሕጂ እንታይ እዩ ብሙሉእ እዚ ንገብሮ ዘለና እንታይ እዩ ውድባዊ ዕርቂ እዩ ብዙሕ ግዜ ሰባት ይዘባርቕዎ እዮም ንውድባዊ ዕርቅን ንሃገራዊ ዕርቅን ይዘባርቕዎ እዮም ብዙሕ ለፍሊፈሉ ኣነ ግን ምናልባት ብተፈላለየ መንገዲ ክወስድዎ ደይደለዩ ኩሉ ይኽእሉ ተዘይኮይኑ ግን እዚ ኩሉ ንገብሮ ዘለና ሕጂ ውድባዊ ዕርቂ መሳርሒ እንታይ እዩ መሳርሒ ናይ ሃገራዊ ዕርቂ እቲ ሃገራዊ ዕርቂ ዝዝርግሓልና ዳሕራይ መን እዩ እቲ ባይቶና ቅዋምና ዝገበሮ እንታይ ድበሃላት ዝርግሕታት ናይ ዕብየት ሃገር ንሱ እዩ ማለት እዩ ንሱ እንታይ ማለት እዩ እዚ ናትና እዚ ይኣክልን ካልኦት ውድባትን ዝኾነ ኣብዚ ኣክል ተኣኪቡ ዘሎ ሕጂ ሜካኒዝም ናይ ሃገራዊ ዕርቂ እዩ ዝኸውን ዘሎ ማለት እዩ ውድባዊ ዕርቂ ይፈጥር ኣሎ ማለት እዩ እዚ ከዓ ሜካኒዝም ናይ ሃገራዊ ዕርቂ ይኸውን ማለት እዩ ድሓር ዓዲ ምስ ተበፅሐት ሰረትና ደድየና ምስ ገበርና ናብ ሃገራዊ ዕርቂ ንዘሃገር ከመይ ጌርና ከመይ ዝብል ለባ ሕጂ እዚ ከመይ ማለት እዩ እቲ ደይባፃሕ እቶም ትከታተሉኒ ኣብ ፅሑፋተይ ትከታተሉ ትኾኑ ኢኹም እቲ ደይተባፅሐ ዘሎ ዲሞክራሲያዊ መሰላት ናብ ህዝብና ክባፃሕ ከም ዘለዎ ምግባር ማለት እዩ ኣብ ገለ ፅሑፋተይ እንታይ ኢለ ነይረ ትምህርቲ ሕክምና ናይ ዝኾነ ይኹን መሰል ናይ ትካላት ቢዝነስ ፋብሪካ ገለመለ እዚኦም ኩሎም እዚኦም ክባፅሑ ኣለዎም ኣብቲ ሕብረተሰብ ናትካ ኣብቲ ሃገርካ ክባፅሑ ኣለዎም እዚኦም እንድሕር ተባፅሖም እቲ ናይ ኣፍልጦ ዕብየት ዝተመዓራረየ ይኸውን ማለት እዩ እቲ ትምህርቲ ማለት ሲ ኩሉ ሰብ ይመሃር ኩሉ ሰብ ክረዳዳእ ይኽእል ኩሉ ሰብ ተሃገር ኢንዳስትሪያላይዝ ትኸውን ኩሉ ሰብ ናብ ሸቃላይ ገፁ ይኸይድ ኩሉ ሰብ ኣፍልጦ ዘለዎ ይኸውን ኮሚኒኬት ገይሩ ክረዳዳእ ይኽእል ኩሉ ሰብ ካብቲ ድሑር መስፍናዊ ዝምባሌታት ይላቐቕ ናብ ርእሰ ማላዊ ዕብየት ይኸይድ ማለት እዩ ኢንዳስትሪያላይዝ ዝኾነ ሪፍሌክሽን ናቱ ከዓ ንቕሓት ይህልዎ ዝኾነ ባህሊ ነፀብራቕ ናይቲ ሶሽዮ ኢኮኖሚክ ፎርሜሽን ነፀብራቕ ናይቲ ቁጠባዊ ሰረት ናይ ዓዲ ናይ ሃገሩ ስለ ዝኾነ እቲ ሓንጎል ናቱ ድማ ምስኡ ይዓቢ ማለት እዩ ሓንጎልካ እንድሕር ዓብዩ እቲ ብግርጭት ብቡኛ ብጠበንጃ ብገለ ትፈትሖ ነበርካ ኩነታት ይቕየር ማለት እዩ ብልዝብ ብዘተ ይኸይድ ሕጂ ዝዓብየና ዘሎ ኩሉ ግዜ ኣብ ተላፀም ናቱ ስሉስ ዓለም ስለምንታይ ምክንያቱ ንቕሓትና ስለዘይማዕበለ ናብ ናይ ሸቃላይ ኣተሓሳስባ ናይ ኢንዳስትሪያላይዝ ዝኾነ ኣተሓሳስባ ስለዘይኣተወ ምዕቡላት ሃገራት እንታይ ይገብራ ኣለዋ ኣብ ውሽጠን ጥራይ ኮይኑ ዳ ተሪፉ እናተረፈ እምበሪ ኣብ ውሽጠን ብዘተ ጥራሕ ንፈትሕዎ ማለት እዩ ኩናት ኣብ ኣሜሪካ ኣብ ነናሓድሕዶም ኣየልዕሉን እዮም ማለት እዩ ከምቲ ንሕና ኣብ ስሉስ ዓለም ንገብሮ ኣብ ኤሮጳ ከምኡ ኣይገብሩን እዮም ማለት እዩ ብዘተ ግን ተፋለፂ እዩ እንድሕሪ ትዕዘብዎ ኣለኹም ነቲ ፓርላሜንትታት ናይ ኤሌክሽን ረኣይዎ ክሳዕ ክንደይ ሓመድ ከም ትሰዓኑ ናይ ዓዲ እንግሊዝ ረኣይዎ ዓዲ እንግሊዝ ዓበይ ኤግዛምፕል ክኾነና እኽእል እዩ ሕጂ እቲ ብሬክሲት ዝገብርዎ ዘለው ሓዊ ድጨኑ ክትዓት ኣብኡ ዝገብርዎ ዘለው እንታይ እዚ ዴሞክራሲ እንታይ እዩ ሕጂ ይሕስበካ እውን where are we going what's next ድድሕሪ እዚ ሲ እንታይ ዓይነት ምዕባለ እዩ ክመፅእ ዝኽእል እቲ ክበሃል ዝኽእል እቲ ድላይካ ክትብሎ ትኽእል ንዓርክኻ ሓመድ ተሰሓን እዚ ኩሉ ነገር ይግበር ኣሎ ማለት እዩ ወላ ሓንቲ ግን ሽግር ብዘይብሉ መንገዲ ከድካ ድማ ብሓባር ሻሂ ትሰቲ ትበልዕ ትሰቲ ኢንፋክት እቶም ኣብ ኦፖዚት ፓርቲታት ዘለዉ ዝያዳ ዓርክነት ኣለዎም ኮይኑ ትረኽበሉ ሰዓታት ኣሎ ማለት እዩ ወላ ኣነ ሕጂ ካብቶም ክሪኦ ከለኹ ካብቶም ቀንዲ ዕሩኽተ ካብቶም ቀንዲ ምሳይ ፖለቲካዊ ዝምባሌ ክስታይ ዝገብሩ ካልኦት ዝኾኑ ዝያዳ ምስኦም ሻሂ ክሰቲ ምስኦም ዝኾነ ስዋ ክሰቲ ወላ ዝኾነ ነገር ከብል ደስ ይብለኒ በቃ ፍልይ ዝበለ ዘረባ ፍልይ ዝበለ ሰሓቅ ይረክብ ማለት እዩ ስለዚ ኣብ ከምኡ ዓይነት ደረጃ ክንበፅሕ ከም ዘለና እዩ ማለት ሃገራዊ ዕርቂ ሕጂ እምበኣሪ ንዓድና ኩሎም ትካላት ክህልውዋ ከም ዝግብኦም ምግባር ማለት እዩ እዚ እቲ ሃገራዊ ዕርቂ እዚ ለቨል እዚ ክንበፅሖ ኢልና 91 ኣቲና ናብዚ ጉዕዞ እዚ ክንከይድ ዝግባአና ዝነበረ እዩ እዚ ስርዓት እዚ ኣብዚ ትሪእዎ ዘለኹም ኣውዲቕና ኣሎ ማለት እዩ
لجي بزعبا سرعة زحجي نحنا بزو حين الزاربنينا للزار كم ورا جن كنت أقصد خيدينا مخنياتو تسوق يروح للوسي إذا قبال ليك عليو كتعد يقولوا زيادة كابتوم نورمال لغونو ديكتاتوراسون زيادة مسألة زلوا زجبر سلزغونه بزو حد الزاربنا أيكونن مالتي تايد عيد الزاربنا تابنا نحرنا دلو قدات كما يجرنا منينا نحنا كنفلت علنا ودبات هزباو من كسقاس قال ملا منينا انتاي سرحنا عمامنا انتاي حجينا نقعدم دحراينا نقعدم حجينا تردعنا خيلالو مسلني ودباتون كف ما جميرن مالتكم تعانتو يدبلكم حجي ساعاتو ايكونن حجي بحبار نقالس حجي ودباو عركي نقبل حجي ودباو عركي اندا ترد اب قبر እንዳው على خيلالو بقبري كتمهار كلخا سام تايمس صبغ እዩ ምክንያቱ بتيوري አገዳሲ እዩ መምርሕን ተግባር እንዲ ቲዮሪ ግን ብዙሕ አይርዳእካን እዩ زردوم ترى زردوم بري بزح يرد أكاني قال يوم سبات كن مخلط عام 100 عامت كن 500 عامت الزارو بيوم بسمعهم قن سلازي اللي يتصنع كساع بتكبار دن صبار عبيتنا عبر السب كساع زملسو حجي قن أنا انتي نخونا لنا تكبارون مهرنا له بار ناي أكل معبالي حجي نبعلون ناي باكل من العال تكبراو تبقسو سلازخونه نمهار لنا كلاتنا مالتي نمهار لنا نزي يأكل حجي كنت نقولو كان خنو يقبعنا خن بعلاني because عند حركم ده يجرنا we will pay another opportunity cost واقع نكفلينا جنا واقع كم تعنتوا يدبلكم ندخلنا هنا مسينا ندخلنا هنا مسينا نسا خنكم زقبعنا كم تدبلكم أيكوننا يومنا فدرشين تقاليسنا يومنا محواس تقاليسنا نسا نتنا مسينا يومنا بكالة قاعد تبقى حج زمزلو زبنا ويان مارتي الذي زي أداغنا فريتنا مبار نحنا عدل كيسبرنا عدل كيهادمنا عدل كيسرقنا حجي دو كنبل علنا كوميتمنت ناتنا أبزي أكل زغونا يغون شراف يهالو زغونا يغون هقدف يهالو بانداي قدلت يهالو كإرم على ويلنا داخل صعر على نمبر كم زجيرهم وحيدهم بزيحهم دك عدهم استوت راي كوينهم كم زي كوينهم إزلو حبس قدس دي هوكس فوكس political hocus pocus واقع يقول ترجم يقولون سلزقونه نبتة أونتا وشنخات تراي كنكيدالنا كنحكم ده أمبر نحن خنا قاسل زنبر خنا قاسل هيكوننا كن بقصد لنا لازم عدلنا أزيو أبو كستاخن قبر لنا ماتيو يا أبو خنا تذكر هلنا مخنياتو كال عدل يبلنا كال مرجع يبلنا اندحر زرد عنا خوينو مالتي لذي كبرات حوات من البات أنا وحلكم ونكون خيلة ناي أكل نجر every day كنزار بقول زقبا نايو كل شع حدش مع باريتات كما تقوله كل جزء مسيا أكل الزاميدنا هنا نقول شو أنا بوجني ناتي أتذكره دخونه تريه كما تقوله كل جزء الرأي أن نتايو مسيا أكل يزوّر هذا حجرني أكل نتاي سجم يدوم تصدر حجخ خمي جري خفت حد له أبزد تكور خونا له مرحجي إسايات نابز وفرن نابز ديابه بزخده قال ملأ السودان كده قال خده زي تي نيوس كم نيوس راح يزرق حنبر كم نتبغ التعن كم نعنا خلل كبر الناس له قداين هيكون يعني أتدري ولهم حجون كيدو مثال البشر انتاين يرقدم حجخ مزم مسيم ذلوا دما كالا سب كوينو يقرب على سلازي ودو نجر بزعبه هقدف ودو نجر كالي جن كم لبوا كبروا زدل انتايو اتوم كاب هقدف دموتنا دلو ناي بحق خنا خبرهم كم زقبعنا ناي بحق بقى ناي عاوتنا تايد بال بانديرا خم مخانهم إذا خنا أمنا لنا جن كنتهانا ناس كم زلنا لما مسؤول مالتي خنياتو كنتهانا ناس كم زلنا أنت دي أميننا تنسوم زنبرو تخيلا شاخيلا نبرو تشجر قليل يكونن كابتا عزقتتي وصيهم كما تخلو ناي بحق تبعاتن نفعاتن حيالاتن سلازغونو ترايو لذي كمسغونو يو دلوهم نسوم من ارمنتيلنا يو ترحك عينا خنعوت نخيل نحنا حاجه نغير غن الله نعانا تصرفنا نياكل تصرف نسورانا زقوناصب نعانا بشفتነት زقصرنا نهاجرنا خسرق زدلي شفت ناشفاتي سوراهم زبل كم زعينتهم أجازيان دو تقرأي تقريني دو شفاتي يخم دو انتهي دبيدس دو يوم كم زعم السلو كنت من تتعتقن
بمررداء يكوننا كن حجون إلى يعني نصلعيها حيلها خفلت الله وصلعيها كاب هقدف جميركا مالتي هقدف كاب إساياس جميركا نإساياس أنا بريسيدنت إساياسيو رسعو خون ملس خون تتملس قريتها قبر اللي مقبر له حزبي يترى روح حزبيو انتاي حزب السودان كزي روح حزب إثيوبيا كزي روح حزب خالع عالم كزي روح إذا عينت أناليسيس زي ودق أناليسيس يو ساينتيفيك على طريقة لها دتأكد ما يكون ناي تمكحتنيا الزرار باي حزب إرترا خم يجرو فلي خون كاب كذا حزب تجري كم يجرو كاب كذا حزب فلي خون حزب إثيوبيا خم يجرو فلي خون حزب عالم كله حزب خم حزبي حدا في اليوم نقدر نتلو زي نقحن زي نقحن بمخانو تراي زي ما عبلن زي ما عبلن بمخانو تراي زيتي كسايمبر كالف في اللي يقول نحنا نايتم كحت سبات هيكوننا ناي قالسي سبات كم مخانا يتراويان جن نفلت مخنياتو تمكرنا بملو قالسي كساب حجي أيعرفنا كساب حجي كله زخدنا يقعزو قلت سلسة ولدو أب هجراو هنسا أو عنا أنتو نخو أنت عنتو يربلكم هجراو عركي تجابادي دوسي كم أوروبا وين كنا محلنا مثلا إشتيت بقطع هجر هبتاميا دخاتات جرون كقروا زخورو رخيبنا يمينا لك عنهم كاهمنا يمينا أبصورانا أرتاو قدات تساويتهم حجي لما أبتي معبالنا حما قد خصاوتون كنا سنان دخا خبلنا انتهي مسي واعر ترى دخاتخو هبتامن فرقان انت خيلات تخمان ناتا شكالو ناتا حزب خمانة أخلاني إرترا حجز بشكلو كتعقوبيا كتمسيا كل نجر أبقاله كل مهور ناتا دما نعدو خملش كل من إنسان عدو خجلجلي إكسباتريت كوينو ديو قلا كوينو ديو عدو يا خجلجلاي كالوتهم كحجزناهم كم تنحنا ندحري ناس أخذنا خالوت كن حجز ندلي نعنا حجز سوراناون زي حاجة استعوت يكون تحجزنا هنا الرأي غيرنا بزوم حجي ربما تفيهم دلو غربابتنا كل فهم تدفيهم دلو بسرقة غربابتهم أزماتنا كالوت كوينهم أقلقلتنا هاتي أوان كوينهم كل فهم تدفيهم دلو نعنا نشورنا حجزومنا فلسطين حجزومنا نعنا زغب هاللي كان العراق كلهم حجزومنا العراق حجزومنا زخون يخون زنبالي هلوهم زي قدس سودان أطبيهم عبيومنا سلازي نحنا تحجزنا أبز بتصحنا سباس لزخونا كنحجزنا حيل لنا عمل لنا نفسنا تأمامنا خاينا زخونا يخون أكل نفسه زي تأمامنا دما أنا يخبل أي كيلنيو زخونا